ሰላም ዓለይኩም ወራህመቱላሂ ወበረካቱ። ክቡራት ተኸታተልቲ ቴሌቪዥን ሰላም፣ ከመይ ቀኒኹም እንዳበልና ናብዚ ናይ ሰሙናዊ መደብና ሩቅያ ሸሪዓ ጀሚርና ኣለና። ብመጀመርታ፣ ከመይ ኣለኹም ንብለኩም፣ ኣብ ጥዕናኹም፣ ኣብ ኩሉ ኩነታትኩም ማለት እዩ። ኣብ ዝሓለፈ ግዜ፣ ምናልባት፣ ብዛዕባ ናይ ዕላጅ፣ ኣብ ዝተፈላለየ፣ ብተኸታታሊ ዝተዛረብናዮ ወይ ከዓ ሸኽ ኣቡ ሓኒፋ እውን ዘምሃሮ ነይሩ። ንዕኡ ከም ዕላጅ ጌርና ኣብ ሻድሻይ ክፋል በፂሕና ነርና ማለት እዩ። ሎሚ እውን ሻብዓይ ክፋል ክንብል ኢና ማለት እዩ። እንሻኣላህ ምሳና ክትኮኑ ክሳብ መጨረሻ፣ እቲ ምነይ ኣቡ ሓኒፋ ምሳና ኣሎ። ሰላሙ ዓለይኩም ወራህመቱላሂ ወበረካቱ። ወዓለይኩም ሰላም ወራህመቱላሂ ተዓላ ወበረካቱ። ኣደምሶን ከምኡ ድማ እቶም ክቡራት ተኸታተልትና ልባዊ ሰላምታ ይቅርበሎም ፈተውቲ መጀመርታ። ያ መርሓበን፣ ያ ኣህለን ወሳህለን። ኣላህ ይሰልመክ። እንኳዕ ደሓን መጻኻ ሸኽ ኣቡ ሓኒፋ። ኣቡ ሓኒፋ፣ ኣብ ዝሓለፈ ግዜ ሻድሻይ ክፋል ኣቕሪብና ነርና፣ ትዝክሮ ተኾንካ፣ ምናልባት እቲ ኩነታት ኣብዚ ናይ ዕላጅ ጉዳይ ሕቶ እውን ነይሩ። ኣብዚ ናይ ሎሚ ምናልባት ክንዛረቦ ንደሊ ሸውዓይ ክፋል፣ ኣቡ ሓኒፋ፣ ብዙሕ ግዜ፣ ብዙሕ ሕቶታት እውን ዝመጽእ ኣሎ። ብፍላይ ድማ ኣብ ቤተሰብ፣ ኣብ ቆልዑት ዝርከብ እዚ ናይ ተዋሑድ ዝበሃል፣ እዚ ናይ ተዋሑድ ብጣዕሚ ኣብ ዝተፈላለየ ዓዲ ስኒ እንዳበዝሐ ዝኸደ ኮይኑ ስማዓካ ምስቲ፣ እቲ ሰብ እንታይ ሽሙ ዝገብሮ ማለት እዩ፣ መድሃኒት ንዕኡ፣ ንኽደሊ ኢሉ ኣብ ዝተፈላለየ፣ ወላ ብሕክምና ደረጃ እውን ፈቲኖም፣ ዘይከውን ገሊኦም ነዊሕ ገይሮም ማለት እዩ እቲ ጉዳይ። ገሊኦም እቶም ኣቆልዑት እውን እንዳዓበዩ ከይዶም። ሕጂ እቲ ተዋሑድ ዝበሃል ዓብዪ ጸገም ከም ሓደ ዓብዪ ነገር ኮይኑ ኣብዚ ግዜ እዚ ዝረኣይ ኣሎ፣ ብፍላይ ኣብ ኣቆልዑት ማለት እዩ። ነዚኣ እንሻኣላህ ከም ሕቶ እዩ ሰብ ተሓቲትዋ እሞ ምናልባት፣ ኣብኣ እንተተዛረብና ሎሚ ደስ ምበለኒ። እምበር እታ ርእስትና ብዛዕባ ዝሓለፈት ግዜ ብዛዕባ እዚ ናይ ዓሺቕ ጅኒ ዝበሃል፣ ብፍቕሪ ምስ ሰባት ዝተሓሓዝ ወይ ኣጋንንትስ ምስ ሰብ ፍቕሪ ይሕዝዎም ዶ ኣይሕዝዎም፣ ይወልዱ ዶ ኣይወልዱ፣ እዚታት ብሓፈሽኡ ክንርኢ ኢልና ነርና። ነገር ግን፣ እዛ ናይ ተዋሑድ ብጣዕሚ ኦቲዝም ዓብዪ ተኣሽሙ ዘለዎ ኮይኑ ኣሎ ማለት እዩ። ብኣ እንተተዛረብና እንታይ ይመስለካ ኣቡ ሓኒፋ? እንሻኣላህ። ኣወለን ኣልሓምዱሊላህ ወሰላቱ ወሰላሙ ዓላ ረሱሊላህ ወዓላ ኣሊሂ ወሰሕቢሂ ወመን ዋላ። ጠብዓን፣ ኣብ እዛ ናይ መደብ ሩቅያ ገለ ሒዝና ዘለና ኣልሓምዱሊላህ፣ ነዊሕ ኣርሺፍ ኣለና መስለኒ፣ ኣደምሶን ናይ ዳርጋ ራብዓይ ዓመት ኢና ንሕና ረጊፅና ዘለና ማለት እዩ። ኣብዛ ናይ ሩቅያ። እዋ፣ እዋ። ናይ ኦቲዝም፣ ብናይ ሜዲካሊ ከምኡ ድማ ብቲ ናይ ሳይንስ መፅናዕቲ፣ ተኻየደ፣ ኣግፋሕ ኣቢልና፣ ስፋሕ ኣቢልና ተዛረብናላ፣ እንታይ መደብ እውን ፕሮግራም። እዋ፣ እዋ፣ መደብ ነይራ ዝሓለፈት መደብ፣ እዋ። እዋኒ። እንሻኣላህ ተዓላ እቶም፣ ያኒ ኣሕዋት፣ ዝሓቱ ዘለዉ ሲ ቁሩብትለይ ወላ ድኽም ኢሎም ድሕሪት ተመሊሶም፣ ሰርች ተገይሮም ክረኽቡዋ ክእሉ እዮም። እታ እንታይ ዝበሃለት እያ? እታ፣ እዋ። እታ መደብ ዝነበረት ሽዑ። ፕሮግራም። መደብ ዝነበረት እዩ። ለኣኑ ኣብኡ ዘለዉ ብዙሕ፣ እንታይ ዝበሃል፣ ጠቓሚ ዝኾነ፣ ነጥብታት ዝዘከርናዮ፣ ነይሩ ማለት እዩ። ሕጂ ናይ ሃንደበት ስለ ዝኾነ እዚ ሕቶ እዚ ብጠቕላላ ኢና ያኒ ክንምልሶ እንድሕር ኮይንና ማለት እዩ። ፍዕለን እዚ ናይ ኦቲዝም፣ ዓብዪ ክትዕ፣ ያኒ ዘምፀአ ጉዳይ እዩ ኣብ መንጎ እቶም ናይ ሳይንቲስትስ፣ ሕብረተሰብ ዘለዉ ማለት እዮም። እቶም፣ እቶም ኮሚኒቲ ሳይንስ ኮሚኒቲ ዘለዉ ንበሎም ሕጂ እዚ ሕማም እዚ፣ እዚ ምልክታት ዘርእዩ ናይ ኦቲዝም ኩሉ ግዜ ሲ ብናይ እንታይ ዝበሃል ከምዘይ ምዃኑ፣ ብናይ ሜዲካል ከምዘይ ምዃኑ ዘብሎ ዝርእይዎ ኣለዉ። ካልኣይ ድማ መብዛሕትኡ ኣደም ስሙ እዚ ኣነ እንታይ ዝበሃል እዚኣ ዝኣምነላ ጉዳይ ማለት እያ። ኣብ ናይ ኦቲዝም ምስቲ ናይ MMR እንታይ ዝበሃል ቫክሲን ዝወስድዎ እታ ተጥዒም ዘላ እታ ክታበት ዘላ ድሕሪ ዓመት ትውሰድ። ላኑ ንሳ ኣብ 6 ወርሒ፣ ብዓመት፣ ዳሕራይ ዓመትን ፈረቓን ገለ ኣቢላ እንታይ ዝበሃል ዝወስድዋ እቶም ቆልዑት። እዚ ናይ ክታበት እዚ፣ እዚ ናይ MMR ብጣዕሚ እንታይ ዝበሃል ከምዚ ዝኣመሰለ ሓደጋ ዘምፅእ ንቆልዑት ኣብዚ ናይ ተዋሑድ ዝርእዩ ዓበይቲ ሳይንቲስት ኣለዉ። እዚኣ ድማ ንዓይ እንታይ ዝበሃል ትረኣየኒ ማለት እያ። ኣደምሶን እዚ ብናይ ሜዲካል ክንሪኦ ከለና ማለት እዩ። ሕጂ ተመሊስና ንድሕሪት ሓንቲ ነጥቢ ኣላ እታ ጠቐስናያ ማለት እዩ። ኣለዉ ድዮም ሳይንቲስትስ ገለስ ነዚ ናይ ተዋሑድ ገለ ክርእይዎ እንከለዉ፣ እዚ ናይ ኦቲዝም ገለ ክርእይዎ እንከለዉ ሲ ጠይብ ኣብ ኩሉ እዋናት ኣይኮነን ሜዲካል ዝብሉ ኣለዉ። ሳይንቲስትስ እንታይ ዝበሃል ነዚ ከምኡ ዝብሉ እንታይ ዝበሃል ማለት እዮም። እንታይ ዝበሃል ሙምኪን ብካልእ ነገራት ንበሎ ሕጂ ተወረሰ ድዩ? ጠይብ እዚ ጀነቲክ ዲፎርም ናይ እንታይ ዝበሃል ናይ ውርሻ ሕማም ጠይብ ወይ ሄሪቴጅ ንብሎ እንታይ ዝበሃል ማለት እዩ። ወይ ድማ ፍቲ ናይ ጀነቲክ እንታይ ዝበሃል ፎልት ገለመታት ዘለዎ ክኸውን ይኽእል እዩ። ፍቲ ናይ እንታይ ዝበሃል ናይ ፋንክሽናሊቲ ናይ ብሬን፣ እቲ ብሬን ወይ ድማ እቲ ሓንጎል ናይቲ እንታይ ዝበሃል ክብል እንከሎ ክሰርሕ እንከሎ ጠይብ ኣብኡ ዝርከብ ዓይነት ናይ እንታይ ኢና ንብሎ ከምዚ ጉድለት ዓይነት ገለ ካብኡ ክኸውን ወይ ብደገ ዝመፅእ ኩነታት። ሕጂ እዛ ንዓና ኣብዚ ምስዚ መደብ ናትና ትኸይድ ብኸምኡ ኢለካ እቲ ናይ ሳይንቲፊክ ዘሎ እቲ ናይ ካልእ እንሻላ ተዓላ እታ መደብ ሒዝና ዝነበርና ኣላ እያ ኣብቲ ናይ እንታይ ዝበሃል ኣርሺቭ ክረኽብዋ እዮም እንሻላ ብኢዝኒላህ ዓዘ ወጀል ሃሰስ ኢሎም ኣብኡ በቲ ካልእ ነገራት እንታይ ዝበሃል ፅቡቅ ጌርና ዛሪብናሉ ነርና። ግን ምስዚ ንሕና ሒዝናዮ ዘለና መደብ ሃል ንሓንሳብሲ ዓይኒ ሰብ ወይ ኢደ ሰብ ንሓንሳብ ከምዚ ዝኣመሰለ ዓይነት ናይ ሕማማት ከምፅኣሎም ይኽእል እዩ ነቶም ቆልዑት? ኦፍኮርስ። ጠይብ ሓንቲ መሰረታዊት ዝኾነት ነጥቢ ኣላ። እዚኣ ኩሉ ግዜ ናብኣ ንምለስ ማለት እዩ። ኢሎምና ረሱሉላሂ ሰለላሁ ዐለይሂ ወሰለም ዓይኒ ሰብ ጠይብ ሰብ ይቐትል። ዓይንስ ጠይብ እቲ ሓሳዳ እቲ ገለስ ሰብ ይቐትል እዩ። العين تقتل، العين تدخل الرجل إلى القبر كما تدخل الجمل إلى القدر. ጠይብ ዓይኒ ሰብ ይቐትል። ዓይኒ ሰብ ንሰብ ኣብ ጉድጓድ የእትዎ ማለት ሲ ሞይቱስ ይቕበር። ጠይብ لو كان شيء سابق القدر لسبقته العين. ሓደ ነገር ሲ ቅድሚ እዋኑ ዝመፅእ ነገር እንተትህሉ ሲ ኢላ ብዓይኒ ተዘይኮነ ብካልእ ክኸውን ኣይክእልን እዩ። ለኣኑ ረብል ዓለሚን ስብሓነ ወተዓላ ብዛ ዓለም ኩሉ ነገር ነናቱ እዋንን ነናቱ ኩነታት ስለ ዘትሓዞ ቅድሚ እዋኑ ዝመፅእ ነገር የለን ብፍፁም። ቅድሚ እዋኑ ዝኸውን ነገር የለን። ኩሉ ነገር ወቀደርና ኩለ ሸይእን ተቅዲራ፣ ኩሉ ነገር ነናቱ ሚዛንን ነናቱ ሕግን ነናቱ እዋናት ሒዝናዮ ክብለካ እንከሎ ረብል ዓለሚን ስብሓነ ወተዓላ ቅድሚ እታ እዋና ቅድሚ እቲ ኩነታት ነዛ ነገር እዚኣ ዘምፅኣ ጠይብ ህሮ ገላ ትመፅእ ነገር የላን ብፍፁም። ንኩሉ ነገር ኣስባብ ገይሩሎ፣ ምክንያታት ገይሩሎ ረብል ዓለሚን ስብሓነ ወተዓላ። እቲ ምክንያታት እቲ ምስ መፀ ነዛ ነገር እዚኣ ድማ ከምታ ደልይዋ ዘሎ ረብል ዓለሚን ስብሓነ ወተዓላ ኣብታ እዋን እቲኣ ንክትከውን ረቢ ልዓለሚን ስብሓነ ወተዓላ መዲብዎ። እዚ ዝኾነ ነገር ቅድሚ እዋኑ ዝኸውን ዝመጽእ ነገር የለን። እንተ ደኣ እዚኣ እብሉ ኣለዉ ረሱሉላህ ሰለላሁ ዐለይሂ ወሰለም፣ እንተ ደኣ ተረኺባ ሓንቲ ነገር ሲ ቅድሚ እዋና ዘምጽኣ ነገር እንተ ደኣ ኣሎ ኮይኑ ሲ ኢላ ዓይኒ ሰብ ክትከውን ኣላ። እዚ እንታይ እዮም ዘርእዩና ዘለዉ ረሱሉላህ ሰለላሁ ዐለይሂ ወሰለም? እቲ ዓይኒ ሰብ ሲ ማዕረ ክንዲ ምንታይ ክፉእ ከም ምዃኑ፣ ማዕረ ክንዲ ምንታይ ሃሳይን ጎዳእን ከም ምዃኑ። እንታይ እቲ ዓይኒ ሰብ? እቲ ኮመንትስ፣ እቲ ቃላት ሰባት ዝብልዎ፣ እምቧእ ሃጢርካ እምበኣር ክስ ለንቅነ፣ እምቧእ ጽቡቕ ትረኣይ ኣለኻ ለንቅነ፣ እምቧእ ረኣዮሞ ከመይ ጥዕና ከመይ እዩ ዝመስል ዘሎ፣ እዚኢታት። እዚ እምቧእ እዋእ ገለ እዚኢታት፣ እዚ እቲ ዓይኒ ሰብ። ኣሕጽር ኣቢልና ማለት እዩ። ዓይኒ እምበር፣ ዓይኒ ክበሃል እንከሎ ብዓይኖም ጠሚቶሞ ንሓደ ሰብ ገለመታት ከምዚኣ ኢሎም፣ ውይ፣ እዚ ዓይኒ ሰብ፣ እዚ ሲ ዓይኑ ክፉእ እዩ፣ ክጥምተካ እንከሎ ገለመታት ገለ ካብሎ፣ እቲ ዓይኒ ዘእትዎ ነገር የብሉን። እሱ ካብኡ ኣይኮነን ዝወጽእ እቲ እንታይ ዝበሃል። ግን እዛ ዓይኒ እዚኣ ሓደ ነገር ሪኣ፣ እዛ ዝረኣየታ እዛ ዓይኒ እዚኣ ናብቲ ልቢ እቲ ናይቲ ወዲ ሰብ ምስ ኣተወት፣ እንተ ደኣ ልቢ ናይዚ ወዲ ሰብ እዚ ብልሹው እንድሕር ኮይኑ፣ ሓሳድ እንድሕር ኮይኑ፣ ጽቡቕ ነገራት ኣብ ኢድ ካልኦት ክርኢ ዘይፈቱ እንድሕር ኮይኑ፣ እዚ ነገር እዚ ዘሕምሞ ዘብሎ ገለመታት እንድሕር ኮይኑ፣ ንሓንቲ ጽብቕቲ ነገር ኣብ ኢድ ናይ ሓደ ሰብ ርእይዋ፣ ጠይብ፣ ሓደ ወዲ ሰብ ተዓዊቱ ርእይዎ፣ ሓደ ሰብ ቀሲኑ ርእይዎ፣ ሓደ ሰብ ኣብ ጽቡቕ ደረጃ በጺሑ ርእይዎ፣ እዚታት ዘይወሓጠሉን፣ ጠይብ፣ ዘይቅበሎ እንድሕር ኮይኑ፣ እዚ ሰብ እዚ ብውሽጡ ክፈልሕ እንከሎ፣ ንምንታይ ደኣሉ እዚ ሰብ እዚ፣ ከመይ ገይሩ ደኣሉ ኣብዚ በጺሑ፣ ንምንታይ ደኣሉ ኣብዚ በጺሑ፣ ኣነ ደልዮ ዘለኹ ንሱ ረኺብዎ፣ ናተይ ሕልሚ፣ ናተይ ትምኒት እኮ እዩ ሰብ ዝነብሮ ዘሎ። እቲ ኩሉ እቲ ትምኒት ኣነ እሱ ነብሮ ኣሎ። ገለ ክብለካ እንከሎ እዚ ውሽጢ ብልሹው ስለ ዝኾነ እቲ ናቱ ዘሎ ውሽጢ እቲ ልቡ ካብዚ ዝኣመሰለ ሓሳዳ ዝወፅእ ነቶም ሰባት እቲኣቶም ይጎድኦም ኣሎ ማለት እዩ። ጠይብ፣ እዚ እቲ ዓይነት ሰብ ዝበሃል እምበረይ ካብ ዓይኒ ናይ ወዲ ሰብ ዝወፅእ ነገር ኣሎ ወይ ድማ ከምዚ ኣብ ዓድና ኣለካ ምሽ ጠቢብ እኮ እዩ ሒዝዎ እዚ ጠቢብ እዚ ያላ። ጠይብ፣ እዚ እቲ ካልቸር ናይቶም ደቂ ሰባት እንታይ ዝበሃል ዝገልፆ ዳ ኣሎ እምበረይ ኣብ መብዛሕትኡ ብዚኢታት ዓይኒ እዩ። ዓይኒ ማለት ድማ ሰብ እዚ ሓደ ፅቡቕ ነገር ዝረኣዮ ኣሎ። ተባረከላህ ኣይበለ፣ ኣላሁመ ባርክ ኣይበለ፣ ማሻኣላህ ኣይበለ። እታ ሓንቲ ቀንዲ ብዚኣ ተድልየና ኣላሁመ ባርክ፣ ጠይብ፣ ኣው ተባረከላህ። እዚኣ ንሕና ኩሉ ግዜ ማሻኣላህ እኳ ዘይበለ፣ ላ፣ ቅድሚ እታ ማሻኣላህ ኣላ ቃል ክትበሃል ዝግባእ እሳ እያ እታ ቀንዲ ንደቂ ሰባት ካብ ዓይኒ ናይ ካልኦት ተድሕኖም። እዚኣ ድማ ተባረከላህ፣ ኣላሁመ ባርክ። ለኣኑ ኣብታ ሓዲት ኢሎም ረሱሉላሂ ሰለላሁ ዐለይሂ ወሰለም፣ ጠይብ፣ ሊማ ያዕምዱ ኣሓዱኩም ዐላ ቀትሊ ኣኺ፣ ያኒ ንምንታይ ደኣ ሓደ ሰብሲ ናተይ ኢሉ ንሓዉ ክጎድኦን ክቐትሎን ዝደሊሲ ንምንታይ እዩ? ንምንታይ እዩ ንሓዉ ክቐትል ደሊ? ንምንታይ እዩ እዚ? ጠይብ፣ እስኻ ሓደ ነገር ጽቡቕ ርኢኻሉ ነዚ ሰብ እዚ ንምንታይ ደኣልካ ኣላሁማ ባርክ? ጠይብ፣ ኣላሁማ ባርክ፣ ኣንታ ረብል ዓለሚን፣ እዚ ዝሃብካዮ ሲ በረካ ዘለዎ ግበረሉ ኢኻ ኢልካ ንረብል ዓለሚን ስብሓነ ወተዓላ ዱዓ ዘይለመልካሉ ወይ ድማ ዱዓ ዘይገበርካ ብሰንኪ ናይዚ ሰብ እዚ ንምንታይ ደኣልካ ንስኻ ሲ፣ ጠይብ፣ ብውሽጥኻ ጽቡቕ ነገር ርኢኻ ብዛዕባ ናይ ሓደ ሰብ ብውሽጥኻ፣ ጠይብ፣ እዛ ነገር እዚኣ ሙምኪን ተተምኒኻ ክትኮን ትኽእል። ጠይብ፣ ቃሕ ኢላ ትጋገላ ክትከውን ትኽእል እያ። ግን ደኣ ኸለ ንምንታይ ደኣልካ ንስኻ ትጎድኦ ንዕኡ እንተሃስዮ? ፈእዚ እቲ ዓይኒ ሰብ። ሃል እዚ ዓይኒ እዚ ሲ፣ ጠይብ፣ ሃል እዚ ዓይኒ እዚ ንሓደ ሰብ ከሕምሞ ክእል ዶ? ክቐትሎ ክእል እንድሕር ኮይኑ፣ ከሙቶ ክእል እንድሕር ኮይኑ፣ ጠረብ ኢሉ ሕጂ ብሰንኪ ናይ ዓይኒ ናይ ሰብ እዚኣ ጠረብ ኢሉ ዝወዲ ሰብ እዚ ወዲቑ እዚኣ ፈርፈር ኢሉ ቢሉ ገለመታት ኻላስ ሩሑ ወፀ ብሰንኪ ናይ ዓይኒ። እዚ ክትገብር ትኽእል እንተ ደኣ ኮይና እታ ዓይኒ፣ ጠይብ፣ እዚ እቲ ዝለዓለ ነገር ማለት እዩ። ንሓደ ሰብ ቀቲልካዮ፣ ብዓይኒ ቀቲልካዮ። እንተ ደኣ ያኒ ዘይቀተለቶ እታ ዓይንስ ዝኾነ ካልእ ዓይነት ናይ ዳመጅ፣ ካልእ ዓይነት ናይ ጉድኣትን እንታይ ዝበልሲ ኖርማል እዩ። ንስኻ እንታይ ዝበል ክተብሎ ያኒ ትጽበዮ ኣብዛ ዓይኒ እዚኣ። ንበሎ ሕጂ ሓደ ሰብ ጥይት ተተኩሳትሉ፣ እዛ ጥይት እዚኣ ክትቀትል ትኽእል እያ። እንድሕር ዘይቀተለቶ፣ ኻላስ፣ ያ እማ ተሙቶ፣ ያ እማ ኣይትጎድኦን እያ፣ ኣይኮነን። እንተ ደኣ እዛ ጥይት እዚኣ ክትቀትሎ እንድሕር ትኽእል እንድሕር ኮይና፣ ኣብ ሞት ዘየብጽሓቶ ጥይት ኣብ ክንደይ ጉድኣትን ኣብ ክንደይ ማህሰይቲ ገለመታት ክትበጽሑ ትኽእል እያ ነዚ ሰብ እዚ። ላ፣ ያኒ፣ ደምሶን። ፐርማነንት ዝኾነ፣ ፐርማነንት ዝኾነ ማለት ሲ፣ ያኒ ናይ ዘለኣለማዊ ዝኣመሰለ እንታይ ዝበሃል፣ ያኒ እንታይ ዝበሃል ከምዚ ሓደጋ ግርምታት ክትምፅኣሉ ትኽእል እያ ነዚ ሰብ እዚ። ኻላስ እቲ እንታይ ዝበሃል ናቱ፣ እቲ ጅማት ናቱ ተፈታቲኹ ተቢሉ ገለመታት ኣብ እንታይ ዝበሃል ምክን ሰብ እዚ ክኸይድ ኣይክእልን፣ ክጠጠው ክብል ኣይክእልን እዩ። ኻላስ ኣብ እንታይ ዝበሃል ኣብ ያኒ ተሪፍዎ ዘሎ እዋን ኣብ ህይወቱ ኩሉ ግዜ እንታይ ዝበሃል ብሰይዳ ክሕልፎ እዩ። ጠይብ፣ ወይ ኣብ ዓራት እንታይ ዝበሃል ከብሎ ሓደ እዚታት ኩሉ ክተብሎ ትኽእል እያ። እዛ ጥይት እዚኣ እንድሕር ኣብ ስውነት ናይ ወዲ ሰብ ኣትያ ክትቀትሎ ትኽእል እያ። እንተ ደኣ እዚ ቀተለቶ ድማ ክንደይ መጉዳእቲ ተምፅእ። ከምኡ ድማ እቲ ዓይኒ ናይቲ ወዲ ሰብ። ሕጂ እዞም ቆልዑት እዚኣቶም ሲ እቶም ኣቦታት እተን ኣዴታት ክሓታ እንከለዋ፣ ጠይብ፣ ናይ ሃንደበት እኮ እዩ እዚ ቆልዓ እዚ። ጠይብ፣ ክሳብ ወዲ 2 ዓመት እንከሎ ዛረብ ነይሩ፣ ኖርማል ዛረብ ነይሩ፣ ወይ ዓመት ንበሎ ሕጂ ባባ ማማ ከምዚ ደልየ ዝሃበኒ ወይ ገሊኦም ኣለዉ ዝዕልሉ ዝነበሩ ፅቡቅ እንታይ ዝበሃል ይበሃል፣ ያኒ ካብቶም ለፍለፍቲ ዝኣመሰሉ ቆልዑት ኣለዉ። ማሻኣላህ ተባረከላ፣ ብቆልዑኦም እንከለዉ ረብል ዓለሚን ስብሓነ ወተዓላ ዝሃቦም ጠይብ ክእለት ናይ ዘረባ ዛረብ የብል ገለመታት ዳሕራይ ልኽት ካብኣ ኣትሒዙ ሕጂ እዚ ቆልዓ እዚ ኣይዛረብ ኣይብል ገለ። ጠይብ፣ ናይ ምንታይ እዩ እዚ ምልክታት? በቲ ናይ ሳይንስ፣ ጠይብ፣ እንታይ ይብሉኻ ማለት እዩ? እዚ ኦቲዝም ቅድም ኣይዛረብን ኣሎ። ካልኣይ ድማ ሓደጋ ዝበሃል ኣይርድኦን እዩ እዚ ቆልዓ እዚ። ሓደጋ ዝበሃል ኣይፈልጥን እዩ። እዚኣተን ተን ዓበይቲ ምልክታት ዘለዋ ማለት እዩ። ዓይኒ ንዓይኒ ክርእየካ ኣይክእልን እዩ እዚ ቆልዓ እዚ። ያኒ እንታይ ዝበሃል የለን፣ ኣይ ኮንታክት ንብሎ ማለት እዩ። ኣብ ዓይንኻ ክጥምተካ ወይ ዓይኒ ሃይልኦታ ይጥምት እዩ፣ ከምዚ እንዳበለ እንታይ ዝበሃል ዘብል ገለ። ተዛሪብካዮ ብልካዮ ወይ እንታይ ዝበሃል ንዓኻ ይጥምተካ፣ ከምዚ ካልእ ቆልዓ እንታይ ትገብር ኣላ ገለመታት ኢልካዮ ወይ ይጥምተካ። እዚ ግን ብዓይኒ ኣይጥምትን እዩ። ቀዳመይቲ። ካልኣይቲ፣ ጠይብ፣ ኣይትሓዝለይ ድምፂ። ላ፣ ላ፣ ፀገም የለን። ላክ ኦፍ ኮሚኒኬሽን ንብሎ ማለት እዩ። ክዛረብ ምስ ካልኦት እንታይ ዝበሃል ኣይክእልን። ጠይብ፣ ያኒ ኣይተኣታትዎን ማለት እዩ ምስ እንታይ ዝበሃል። እታ መበል ሳልሰይቲ ዘላተ ድማ ላክ ኦፍ ኣንደርስታንዲንግ ኦፍ ዳንጀር። እቲ እንታይ ዝበሃል ሲ፣ እቲ ኣካቢብዎ ዘሎ ጎዳኢ ዝኣመሰለ ነገራት ንሱ ከብሎ ኣይክእልን እዩ። ሕጂ መገዲ እንዳኸደ እንከሎ ሙምኪን፣ ጠይብ፣ እዚ መገዲ እዚ መካይን ኣለዋ፣ እዚ መካይን እዚኣተን ይንህራ ኣለዋ፣ ብናህሪ እየን ዝኸዳ ዘሎ። እዚታት ኣይብሎን እዩ፣ ኣይሓስቦን እዩ ማለት እዩ፣ ኣይሰላስሎን እዩ። ያላ፣ ሕጂ ትኽ ኢሉ ሙምኪን ቲፎ እንታይ ዝበሃል ኣቱ ናብቲ መገዲ። ጠይብ፣ ሓዊ ኣብ ቅድሚኡ እንታይ ዝበሃል እንከሎ ሙምኪን እዚ ዕፉን ኣሎ፣ ዕፉን ንጠብስ ኣለና። እዛ ዕፉን እዚኣ ደስ ኢላቶ። ግን ኣብ ምንታይ እያ ዘላ? ኣብ ምንታይ እያ ተቐሚጣ ዘላ እዛ ዕፉን እዚኣ? ኣብ እንታይ ዝበሃል? ኣብ ሓዊ። ኣብ ሓዊ እያ። ሕጂ ንሱ ነታ ዕፉን ከልዕል ኢሉ ሙምኪን እቲ ኢዱ እንታይ ዝበሃል የብሎ። ያኒ ትኮስ በቲ እንታይ ዝበሃል። ላማ ኣብ ቅድሚኡ ኣላ ገለመታት ላማ እንታይ ዝበሃል፣ እዚኣ በላሕ ከም ምዃና፣ ያኒ ትጎድእ ከም ምዃና እዚታት ኣይሕድር። እዚታት ሕጂ እንታይ ይብሉኻ ማለት እዩ? እዚኣተን ላክ ኦፍ ኣንደርስታንዲንግ ኦፍ ዳንጀር፣ እዚኣተን ኣርባዕተ ነገራት እዚኣተን እንተ ደኣ ያኒ ኣብ ሓደ ቆልዓ ተቢለን ተረኺበን፣ ኸላስ እዚኣተን ኦቲዝም። ጠይብ፣ ኦኬ፣ ንሕና እዚ ምልክታት፣ ጠይብ፣ እዚ ምልክት ናይ እንታይ ዝበሃል እዩ? ናይ ወይ ዓላማታት ናይ፣ ያኒ ምልክት ናይ ሕማም። ኣብዚ ሓደ እንታይ ዝበሃል ከም ዘሎ፣ ጉድለት ገለ ከም ዘሎ። ግን እዚ ኣብ ክንዲ ንሕና ብኡ ንዛረብ፣ እቲ ቀንዲ ንዓና ዘድልየና ዘሎ ከም ስድራ ቤት፣ ጠይብ፣ ኦኬ፣ ካብ ምንታይ እዩ መፅዩ፣ እንታይ እዩ ትፈውሱ? ለኣኑ ካብ ምንታይ መፅዩ ካይፈለጥካ እንታይ ትፈውሱ ክትፈልጦ ኣይትኽእልን ኢኻ። እተን ምልክታት ጥራይ ኣይኮነን እንታይ ዝበሃል ንዓና ዘብላና፣ ዘገድሰና። ዳህላ እሱ ይኮነ። ሕጂ ሓደ መፂኡ ነዚኣ፣ እዚኣ እኮ ከምዚኣ ኢሉ ኣቢልና፣ ያኒ ገሊፅልና ገለ። ኦኬ፣ ጠይብ፣ ድሕሪኡ ኸ እንታይ ኣላ እታ ስጉምቲ ድሕሪኣ ንኸይድ? ፈኣብዚ መብዛሕትኡ ሰብ እንታይ ይብለካ ማለት እዩ? ወላሂ እቲ ኦቲዝም፣ ጠይብ፣ ናይ ኤፒሌፕቲክ፣ እንታይ ዝበሃል፣ ካልእ ምልክታት ዘየሕድር እንድሕር ኮይኑ ማለት ሲ፣ ኤፒሌፕሲ፣ እዞም ናይ እንታይ ዝበሃል ፌንት ዝኸዱ፣ ሰራዕ ንብሎ ማለት እዩ። እንታይ ዝበሃል ኣብዚ እንታይ ዝበሃል እቶም ደካትራ ዘውድቕ ሕማም ገለመታት እንተ ደኣ ምስኡ ዘየለ እንድሕር ኮይኑ፣ ኣብዚ ብዙሕ እንታይ ዝበሃል ዝገብርዎ ነገራት የለን እቶም ደካትራ ብሎኻ ማለት እዩ። ይብልና ንዓና እንታይ ዝበሃል፣ ያኒ፣ ፈውሲ ዘዛርቦ። ይብልና። ንዓነ ፈውሲ ሂብናዮ ነዚ ቆልዓ እዚ እንታይ እዩ ሓደጋን ዘይሓደጋን ገለመታት ስብሓን ዘፍልጦን ዘረድኦን። እንታይ እዩ ዝበሃል፣ ፈውሲ ገለ ሂብናሲ ነዚ ቆልዓ እዚ ምስ ስድራ ቤቱ ገለመታት ከም ዘብል፣ ከም ዝተኣታተው ገለመታት። ዳኣኑ ኣብ መብዛሕትኡ እቲ ኦቲዝም ንብሎ ዘለና ኣደምሶም ጠብዓን ደረጃ፣ ዝተፈላለዩ ደረጃታት እንድዩ ኣሎ። ስቪር ኣሎ፣ ብርቱዕ ዝኾነ ኣሎ፣ ድማ ቀሊል ዝኾነ። እቲ ብርቱዕ ዝኾነ ኮፍ ክብል ኣይክእልን እዩ፣ ኮፍ ኣይብልን እዩ። ሃላ ሙሉእ መዓልቲ ካብ ዝትስእ ዝበራበር ናይ ንግሆ ክሳብ ዝድቅስ ኣብታ ዝድቅሰላ እዋን ኣብ ሓደ ቦታ ኮፍ ኣይብልን እዩ። በቃ ኣብዚኣ ክብል በቃ ጥርጥር ይብል፣ ልዕሊ እንታይ ዝበሃል የብል ገለ። ሕጂ ብዚ ከምዚ እናበለ እንከሎ ክንደይ ጎዳእን ክንደይ እንታይ ዝበሃል እዩ ዝጓነፎ ዘሎ። ወድቕ ሙምክን ካብ ጣውላ ሙምክን እንታይ ዝበሃል የብል ገለ ሰባብር። ካላስ እታ ኣደ በቃ ኣብዚ ትባሳጮ፣ ኣብ ብስጭት እያ እንታይ ዝበሃል ትነብር ማለት እያ እታ ኣደ። መብዛሕትኡ እንተን ኣዴታት ወላ መንገዲ እውን ዘይተሓሰብ ዘይተሓዝ ኣሎ። ሓደ ሓደ ግዜ ኣብ መንገዲ እውን እዚ ሕጂ ዋላ ንብሎ ኣሲሮሞ ዘለና ዝኸዱ ኣሎ። ኣይዋ፣ እዚ እቲ ዝገደደ እንድሕር ኮይኑ ዋላ ይውፅዎን እዮም ከማን ገዛ ኣደምሰል። ኣኑ ካብ ገዛ ወፂእሲ ስብሓን ኣብ ገዛ እንድሕር ክትሕዞ ዘይከኣልካ ንስኻ ከመይ ጌርካ ደኣ ካብ ደገ ተውፅኦ? ክወፁ እንተ ደኣ ኮይኖም ተገዲዶም፣ ሕጂ ከምዛ ዝበልካያ ንስኻ ገመድ ኣስርዎ ብሎ ኣለዎ። ጠብዓ ገመድ ኣይኮን ጥምጥሞ ተብሎ ግን ኣለዋ። እንታይ ዝበሃል ከምዚ ናይ ሻንጣ እንታይ ዝበሃል ኣለዋን ገለ። ካላስ እታ ኣደ በቃ ካብ ፈንጪግዋ ዝኸይድ ገለመታት ቁሩብ ትለይ ክትቋፃፀሮ። ግን ፍዕለን እዚ እንታይ ዝበሃል እዩ፣ ከቢድ ናብራ እዩ። ከምዚ ናይ ከልቢ ተኣስሮ ማለት እዩ። ከምዚ ናይ ከልቢ ተኣስሮ ኣንዋሕ ኣቢልካ ገለ፣ እወ። ተቓል እንደ ክብላ ዘይደለኹ። ላላ፣ ነቲ ተኣሽዎ ማለት እዩ። እወ። እቲ ሰብ ክርድኦ። ሓቅኻ። ክርድኦ ነቲ ሰብ ከምኡ ማለት እዩ። ከምዚ ልጋም ገለመታት ምሻለካ ገለ ናይ ፈረስ ገለመታት ተብሎ ገለ ከምኡ ንበሎ። እዚኣ ግን ኣብ እንታይ ዝበሃሉ ኣብ ኣፍ ልቡ እያ ተብል፣ ብሕቑኡ ብድሕሪት እንታይ ዝበሃል መትሓዚ ኣለዋ። በቃ ንኻይሃድም ወይ ድማ ፈንፂጎም ንኻይከይድ። ግን እዚ ንባዕሉ እንታይ ዝበሃል ኣይኮነን። እዚ ፍትሒ ኣይኮነን፣ እዚ ሶሉሽን ኣይኮነን። هذا ليس حل፣ እንታይ ዝበሃል ከምኡ። ጠይብ፣ ኣቡ ሓኒፋ፣ ምናልባት ናብ ካልእ ከይወዘካ እምበር፣ ሃል እዚ ሕጂ ኣብ ዝተፈላለየ ሃገራት ከምዚ ንኣብነት ሃገራት ኣፍሪቃ ኹን ወይ ከዓ ሃገራት ኤስያ መብዛሕትኡ እዚ ናይ ተጥዒም ወይ እዚ ቫክሲን ዘይረኽብሉ ቦታ ኣብዚ ዝሓሸ ዶ ኸውን ንሱ? Of course, of course. ጠይብ፣ ሕጂ ንበሎም ምሳሌ ኣደምሶን፣ ኣብ ኤርትራውያን እኮ ኣልሓምዱሊላህ ክንድቲ እንታይ ዝበሃል የብልናን፣ በቲ ኣነ ዝፈልጦ ማለት እዩ ኣደምሶን። ግን ደኣ ኸኒ ኣነ ብዘን 25 28 ዓመት ገለመታት ኣብዚ እንታይ ዝበሃል ዘበሎ ዝሰርሖ ዝነበርኩ ኣነ ኣብዚ ስራሕ እዚ፣ መብዛሕቶም ሶማል ንበሎ ሕጂ እቶም ጎረባብትና ዘለዉ ማለት እዮም ኣደምሶን። ጠይብ፣ ኣይነበሮምን እቲ ሪኮርድድ ዝነበረ፣ ንበሎ ሕጂ ብ70ታት ኣብ 80ታት፣ ላኖ እንታይ ዝበሃል ጌርና ማለት እዩ፣ ከምዚ መፅናዕቲ ጌርና ናይዚ ነገር እዚ። ጠይብ፣ ካብ ምንታይ እዩ እዚ? ላኖ ኣብዚ ዓዲ ምስ በፅሑ ኣብዚ ኮይኖም ወይ ካብ ኦሮባ ዝመፁና ገለ ወይ ድማ ብካልእ ዓድታት ገለመታት እንታይ ዝበሃል ደው ኢሎም ገለ ዝዛርቡኒ ብዛዕባ ናይ ደቆም ገለ። ጠይብ፣ ብጣዕሚ ብዙሕ እዩ። ንሳቶም ብዙሓት እዮም። ምስቲ ቁፅሪ ናትና ክትረኣዮም እንከለካ እቶም ተሰዲዶም ዘለዉ። ጠይብ፣ ኣብ ዓዲ እንግሊዝ ሲ ዳርጋ ኣብ ሓደ ሓደ ከተማታት ሲ ዳርጋ 100,000 ገለመታት በፅሑ እዮም። 100,000 በሎ ንስኻ ሕጂ። ጠይብ፣ እዞም ሰባት እዚኣቶም ሲ ንሕና እቶም ኤርትራውያን ኩላትና ተሰዲድና ዘለና ኣብ እንታይ ዝበሃል ኣብ ኦሮባ ብምሉኣስ ሙምኪን ተቢሉስ ተደራሪቡ ገለመታት ሙምኪን 60,000 ገለመታት ኣይንበፅሕን ኢና። ሶማል ኣብ ሓደ ዓዲ ጥራይ 150፣ ጠይብ፣ 200,000 ገለመታት በፅሑ ኣብ ሓደ ዓዲ ጥራይ። ጠይብ፣ እዞም ሶማል እዚኣቶም ኣብ መንጎኦም ክትሪኦም ከለካ እቲ ቁፅሪ ናይዞም እንታይ ዝበሃል ናይዞም ኣቆልዑት እዚኣቶም ኣብዚ በፂሖም ዘለዉ ምስቲ ናይ ቀደም ተመዝጊቡ ዝነበረ ኣብቲ ናይ ሜዲካል ናታቶም እንታይ ዝበሃል ኣብ ዓዶም፣ ጠይብ፣ ኣማኢት ግዝ እንታይ ዝበሃል ዕፅፍታት እዩ እዚ? ኣማኢት ዕፅፍታት። ንምንታይ ደኣ ኣለዎ ንሳቶም ኣብ ኦሮባ እንታይ ዝበሃል ተወለዱ ቆልዑት እዚኣቶም? እዚ ኩሉ ናይ ሜዲካል እንታይ ዝበሃል ዘሎ ማለት እዩ፣ ጥንቃቐ ናይ ሓገዝ ዘሎ ፅፈትን ገለመታት። እዚ እዞም ቆልዑት እዚኣቶም ዝበለፁ እዮም ክኾኑ ዝግብኦም ካብቶም ኣቦታቶምን ኣዴታቶምን ዘሕልፍዎ ዝነበሩ ናብራ። ግን ደኣ ኸ ንምንታይ ማለት ደኣ ኣሎ ኣብዚ? ጠይብ፣ እዚ ናይ ኦቲዝም እዚ በዚሑና። ሕቶ ጠብዓ ንስኻ ናብ ምንታይ ኢኻ ክትምልስ ዘለኻ ማለት እዩ? እቲ መፅናዕትታት ተኻየደ ብዛዕባ ናይ እንታይ ዝበሃል ናይ ኦቲዝም ካብ ምንታይ እዩ ዝመፅእ ዘሎ እዚ ሕማም እዚ? ጠይብ፣ ተኻየደ መፅናዕትታትን ዝቐረበ እንታይ ዝበሃል ሪሰርች፣ እቲ እንታይ ዝበሃል ዘቕርብዎ እቶም ሳይንቲስትስ ገለ ዘቕርብዎ ኣብዚ ንሳቶም ተፈላለዮም እቶም ሳይንቲስትስ። ጠይብ፣ ክብሉኻ እንከለዉ ብዙሕ እንታይ ዳርጋ ኣብ ሓደ እዋን 60 ካብ ሚእቲ ካብቶም እንታይ ዝበሃል እኮ እዮም ዝብሉ ዝነበሩ። እቶም መፅናዕቲ ናይዚ ዘካየድዎ ገለሲ። ጠይብ፣ 60 ካብ ሚእቲ ኣንፃር ናይቶም 40 ካብ ሚእቲ ካብኡ ይኮነን ዝብሉ ዘለዉ። ካብቲ ናይ እንታይ ዝበሃል እዚ ናይ ክታበት ገለመታት ኣይኮነን ወይ ካብ ናይ ጥጥዒም ኣይኮነን ክብሉ እንከለዉ 60 ካብ ሚእቲ። ጠይብ፣ ኣብ መንጎ 10 ሰባት ሲ ሽዱሽተ ዝኾኑ ላ እዚ ካብቲ ጥጥዒም ገለመታት ክብሉካ እንከለዉ እዚ ቀሊል እንታይ ዝበሃል ኣይኮነን። ቀሊል ቁፅሪ ኣይኮነን። ግን እተን ከምቲ ንስኻ ትፈልጦ እቶም ናይ እንታይ ዝበሃል እዚ ናይ ሕክምና ዝቋፀፀሩ እንታይ ዝበሃል ኣለዎ። እንታይ ዝበሃል ፍሪደም የብሉን። ኣብ ኩሉ ይኮንካ ንስኻ ናፃ ኮይንካ እቲ መፅናዕቲ ንስኻ ዘካየድካዮ ዝሃበካ ሪዛልት እንታይ ዝበሃል ኣግሂድካ ወይ እንታይ ዝበሃል ክትውፅኦ ወይ ክትዛረበሉ መዓኑ ኣብ ናፃ ዝኾነ ዓድታት ኢና ንነብር ዘለና ገለመታት ክበሃል እንከሎ እዚ ናይ ኦሮባ ገለመታት ሲ ናፃ ኣይኮነን። ኣሎ ሓደ ሓደ ነጥቢ እንታይ ዝበሃል ሲ ንስኻ ክትቀርቦ ዘይትኽእል ሓደ ካብኡ ኣብዚ ናይ እንታይ ዝበሃል ኣብዚ ናይ ሜዲሲን ገለመታት። ጠይብ፣ ዝኾነ መፅናዕቲ ተኻይደ ኣይኮነን ንሳቶም እንታይ ዝበሃል ኣግሂዶም ክዛረበሉ ላኑ ዝቆፅፅሮ ብላዕልን። ጠይብ፣ ኣንፃር ናታቶም ጠቕሚ ዝኸይድ እንታይ ዝበሃል ኣለዉ ሓይልታት ኣለዉ። እዚኣቶም ድማ ነዚታት ክዓብዎ ኩሉ ግዜ ይደልዩ ማለት እዮም። ግን ኣብቶም ኣውሮፓውያን ከመይ እዩ ኣቡ ሓኒፋ? ኣብቶም ኣውሮፓውያን ከመይ እዩ? ብዙሕ ኣሎ። ብዙሕ ብዙሕ። ኣብዚ እንታይ ዝበሃል የብሉን። ከምዚ ናይ ነይሩ ሓደ እዋን ከምዚ እንታይ ኢና ንብሎ ኮንስፒረሲ ንብሎ ወይ ድማ ዑቅደት ልሙኣመራ። ኣንታ ነዞም ኣስላም ምሻለካ ኣብ ዓዶም ኣእትዮምና እሞኒ ንዓና እኮ እዮም ቁሩብ ትለይ ምሻለካ ከምዚ ክጎድኡናን ክሃስዩናን ካብ ዘለና ኣብቲ ዓዶም ገለመታት ኢሎም እኮ እዮም ነቶም ደቅና። ላላ፣ ከምኡ የለን። እዚ ቫክሲናት እዚ፣ እዚ ተጥዒም፣ እዚ ናይ እንታይ ዝበሃል፣ እዚ ናይ ክታበት እዚ ንኩሎም ኣቑልዑት እዩ ዝወሃብ። ሕጂ መን ይጥቀም ዘሎ ኣደም ረኣዮ፣ እቶም ነዚ እንታይ ዝበሃል፣ ነዚ ቫክሲን እዚ ዘብሉ ዘለዉ፣ ዝሰርሑ ዘለዉ። እዚ ድማ ዓብዪ እዩ። እዚ you're talking about a huge፣ ለኣኑ ኩሉ ቆልዓ ተወለደ ክወስድ ኣለዎ። ኩሉ ቆልዓ ተወለደ፣ ኩሉ ቆልዓ ተወለደ። ሕጂ ኣብ ኦሮባ ብምሉኡ ምርኣዮ ኣብ ዓመት ክንዲ ምንታይ ዝኾኑ ውለዱ ኣለዉ? ሪያላ ብክንዲ ምንታይ ዝኾኑ ይውሰድ ኣለዎ? ዳሕራይ ብዝወሓደ ሰለስተ ግዜ እንታይ ዝበሃል እዚኣተን ክውሰዳ እየን ዘን ተጥዒም እዚኣተን። ጠይብ፣ ዓብዪ ጠቕሚ ዓብዪ እንታይ ዝበሃል እዩ። ፈንሳቶም ክዓብጥዎ ነቲ ዝኾነ ነገር ዝፃረሮም ላ ብሰንኪ እዚ እዩ ከለምታት ሕጂ እንታይ ገብሩኻ ማለት እዩ? ይነፅግዎ። በቲ ሓደ ተኸፈለሎም እንታይ ዝበሃል ሳይንቲስትስ ኣለዉ ነዚ ነገር እዚ። ጠይብ፣ ቁኑዕ ከምዘይ ምዃኑ ንኸርእዩ ክንደይ መፅናዕትታት እንታይ ዝበሃል ዘካይዱ እንሳተን ተን ባዕለተን ተን ዓበይቲ ካምፓኒታት ናይ እንታይ ዝበሃል ዘለዋ ናይቲ ሜዲሲን እቲ ወይ ድማ ናይቲ መድሓኒት እቲ እንታይ ዝበሃል ዘብላ ዝሰርሓ። ጠይብ፣ ቁኑዕ ከም ምዃኑ፣ ቅቡል ከም ምዃኑ፣ ሓደጋ የብሉን፣ ሽግር የብሉን፣ እዚ ኩሉ ዝበሃል ዘሎ ጌጋ እዩ ገለመታት ኢሎም። ጠይብ፣ ዘቕርቡ መፅናዕቲ ኣለዎም ናታቶም እንታይ ዝበሃል ሪሰርቸርስ ኮይኖም ወይ ድማ ደካትራ ናታቶም ኣለዎም። ብኸምኡ እቲ ቁፅሪ ሕጂ ናብኡ ኢና ንኸይድ ዘለና። ሕጂ እዚ ቁፅሪ እዚ ሲ ካብቲ ናይ ቅድሚ ሕጂ ዝነበረ ዶ በዝሕ? እወ፣ እንዳበዝሐ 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 እዩ ዝኸይድ ዘሎ። ጠይብ፣ ወፍዕለን እዚ ነገር እዚ እንታይ ዝበሃል ኣይኮነን። ኣደምሰን ኣብ ሕብረተሰብ ከም ናይ ሶማል ገለ ክንብል እንከለና ንሕና ጠይብ፣ ሕጂ ኤርትራውያን ሙምኪን ኣይነበረና ንዓና ኣብ እንታይ ዝበሃል ኣብ 60ታት፣ ያኒ ኣብ 70ታት፣ ኣብ 80ታት፣ ኣብ ገለ ኣይነበረናን። እዚ ኦቲዝም ገለመታት ዝበሃል ሲ፣ ስብሓንላህ፣ እንተ ደኣ ነይሩ ሙምኪን ሓደ ክልተ ክኸውን ይኽእል እዩ ኣብ ሃገር ናይ ኤርትራ ብምሉእ። ግን ኣብ ሕጂ እዞም ኣብ እንታይ ዝበሃል ኣብ ኦሮባ ዘለዉ ኤርትራውያን ሙምኪን ብዙሕ እንታይ ዝበሃል ክህልዎም ይኽእሉ እዩ። ያኒ ብልካስ ሕጂ ሙምኪን ያኒ እንድሕር ደኣ ኣብዛ ንሕና ዘለና እዋን እዚኣ ሲ ዳርጋ 50 60 ዝኾኑ እንተ ደኣ ጸብጻብ ኣለና እንድሕር ኮይኑ፣ ወላ ሕጂ ኣብ ጀርመኒ፣ ኣብ ስዊድን፣ ኣብ ካናዳ፣ ኣብ ኣሜሪካ፣ ኣብ ዓዲ እንግሊዝ፣ ኣብ ፊንላንድ፣ ገለመታት እዚኣቶም ኩላቶም ሲ፣ ጠይብ፣ ኣኻኺብና እንድሕር ደኣ 50 60 እንድሕር ኮይኖም ሲ ኣብ ሓደ እዋን ኢና ንዛረብ ዘለና። ኣብ ሓደ እዋን፣ ኣብ ሓደ እዋን ማዕረ ክንድዝስ ሕቶ ክመጽእ ኣለዎ። ካብ ምንታይ ደኣ ኣሎ እዚ? እንታይ ስለ ዝኾንና ደኣ ኣለና ንሕና? የብልና፣ ከምዚ ዝኣመሰለ ሕማም የብልና ንዓና ኣብ ዓድና። እንታይ ደኣ ኣለና ኣብ ኦሮባ ምስ ከድና? ሕጂ እዚ ብዙሕ እንታይ ዝበሃል ከምጽእ እዩ፣ ሕቶታት ከምጽእ እዩ። ካብቲ ንፋስ ዶ ክኸውን ይኸውን? ጠይብ፣ ካብቲ ሃዋሁ ናይቲ እንታይ ዝበሃል ዶ ክኸውን ይኸውን? ካብቲ ናይ፣ ያኒ፣ ናይ ሙምኪን ጸቕጠት ንሕና ነሕልፎ ዘለና ብዛዕባ ናይ ኩነታትና ገለመታት ዶ ክኸውን ይኸውን እዩ፣ ገለመታት። ኦኬ፣ ላኪን፣ ጠይብ፣ እዛ ነገር እዚኣ ፍዕለን ንሕና ያእማ በዚታት መጽናዕቲ ክካየድ ኣለዎ። ንሕና ክንርኢ ሃል ኣሕያነን እንተ ደኣ እታ ኣደ ተሕልፎ ዝነበረት ንሳ ናይ ስትረስ፣ ዲፕሬሽን፣ ገለመታት ነው፣ ኣብ ግዜ እዋን ናይ ጥንሲ ናታ። ሃል እዚታት ይመሓላለፍ ድዩ ናብቲ ቆልዓ? ማዕረ ከምዚ ዝኣመሰለ ሕማም ዶ፣ ያኒ ኣብ ከምዚታት ዝኣመሰለ ሕማም ዝብል ድዩ? ዝደፋፍእ፣ ያኒ ዝደፍእ ዝኣመሰለ ኩነታት ጽልዋ ክገብር ይኽእል ዶ? እዚታት ሕጂ እንታይ ዝበሃል መጽናዕቲ ሙምኪን ክግበረሉ ኣለዎ ንዝመጽእ ዘሎ። ግን ንሕና እንታይ ኢና ንጽጋዕ ማለት እዩ? ኣብቲ ዘሎ ኦረዲ መጽናዕቲ ተኻየደ፣ እቶም ሳይንቲስት ኣብ ክልተ ተመቒሎም ክብሉና እንከለዉ፣ እዚ ሕማም እዚ እኮ ኣብ ደቂ ሰብ ኣይነበረን እዩ ቅድሚ ሕጂ። ንሕና እንድሕር ደኣ ተመሊስና ናብ፣ ያኒ፣ 19th century፣ ያኒ መበል 19 ክፍሊ ዘመን፣ መበል 18 ክፍሊ ዘመን፣ መበል 17 ክፍሊ ዘመን፣ ገለመታት እንድሕር ደኣ ኬድና ሲ፣ ከምዚታት ዝኣመሰለ ያኒ ሕማማት ተመዝገበ የብልናን። ያኒ፣ ኦኬ። እዋ፣ ኣብዚ ሪኣላ። ጠይብ፣ እዚ ኣቡ ሓኒፋ፣ ምናልባት ገለ ገለ ሕጂ ደካትራ እንታይ ይብሉ? ምስዚ ናይ ቴክኖሎጂ ጉዳይ ዝተተሓሓዘ እዩ ዝብሎ ኣለዉ። ገለ ገለ ሰባት፣ ኣነ ዝረኣኽዎም ኣለዉ መልሲ ናይ ደካትራ። ቀዳማይ ኦቲዝም ኣለዎ እንድሕር ኢልካ ቆልዓ ኣምጺኻሉ ስኒ፣ ከመይ ይውዕል ንሱ ኣብ ገዝኡ? ከመይ እዩ ዝውዕል? መብዛሕትኦም ኣብ ምስ ቴሌቪዥን ዝውዕሉ ኣለዉ። ካብ ቴሌቪዥን ዘይለቁ። ሕጂ እንድሕር ደኣ ከምዚ ኮይኑ፣ እዚ ናይ ኦቲዝም ክመጾም ይኽእል ከም ዘይዛረቡ ኮኑ። ምኽንያቱ ሰማዕቲ ጥራሕ እዮም ዝኾኑ ዘለዉ። ምስ ቴሌቪዥን ሲ ሰማዕቲ እምበር ተዛረብቲ ኣይኮኑን። ሕጂ እቲ ናይ ዘረባ ናታቶም ብጣዕሚ ይዱንጊ፣ እንዳጠፍአ ኸይድ ይብሉ ማለት እዮም። ሕጂ ቀዲ ነታ ጓል ኣንስተይቲ ወይ ከዓ ነታ ኣደ ዝመኽርዋ፣ ፍጹም ቴሌቪዥን ከልግስዎ ከም ዘለዎም ካብቲ ገዛ። ከምዚ ዓይነት ነገራት ኣሎ። ሕጂ ምናልባት ምስኡ ምምጻእ ዶ ኸውን፣ እቶም ቆልዑት ሙሉእ መዓልቲ እንድሕር ደኣ ዝውዕሉ ኮይኖም ኣብ ቴሌቪዥን ሲ፣ ብፍላይ ኣውሮፓ ገለ ስራሕ ሒዛ ወይ ገለ ሒዙ፣ ምናልባት ንዕኡ ነቲ ቆልዓ እንድዒ ኣብኡ የውዕልዎ እንድዮም ኣይውዕልዎን፣ ምስቲ ናይ ሃገራት ኣፍሪቃ። ሕጂ ኣብ ሃገርና ቴሌቪዥን ንባዕሉ ፍሉይ ባንዴራ ሰቒልካ ኢኻ ትጅምር፣ ክትውድእ ከለኻ እታ ባንዴራ ከማን ተብላ ትወርድ ማለት እዩ። ሰዓታት ኣለዋ ተወሰነ፣ ገለ ሙሉእ መዓልቲ ይርእኒ ሰብ። ሕጂ ምስዚ ዶ ኸውን፣ ምስዚ ፍቱሕ ዝኾነ ናይ ካርቶናት ዶ ናይ ካልእ ነገራት ዘሎ ብዙሕ ናይ ንቆልዓ ክሕዞ ዝኽእል፣ እዚ ኸኒ ሓደ ካብቲ ናይ ኦቲዝም ሰበብ ክኸውን ዶ ይኽእል? ሙምኪን። ሕጂ ንዓና ኣበይ ዝወስደና ዘሎ እዚ፣ እዛ ነጥቢ እዚኣ ሕጂ፣ እዛ ነጥቢ እዚኣ፣ ሃል ብግዳም ዝመፀ፣ ብደገ ዝመፅእ ዘሎ ኢንፍሉወንስ ድዩ? ጠይብ፣ ጽልዋ ናይ ሓደ ብደገ ዘሎ ድዩ ወይ ብውሽጢ እዩ? ብውሽጢ ክንብል ከለና ሕጂ ኣብቲ ናይ እንታይ ዝበሃል ድዩ? እቲ ኣሰራርሓ ናይቲ ሓንጎል፣ ለኣኑ እዚ ሓንጎል እዚ ኦርጋን እዩ፣ ኦኬ፣ ኣካል እዩ። ንሱ ድዩ ንባዕሉ ተጎዲኡ እንተሃስዩን ዘሎ ወይ ኣብ ኣሰራርሓ ናቱ እዩ? እሱ ሙሉእ እዩ። እዛ ኩሊት እዚኣ ንበሎ ሕጂ ኣደምሶን ሓደ ሰብ ኦኬ እንዳ ሓኪም ኸይድ ይህ እንታይ ኮንካ እንድዒ ሃንደበት ሲ ጸልሚትኒ ሕጂ ማንም ዝርኢ ነገር የብለይ። ጠይብ ኦኬ ንዓ ንመራመረካ። ሕጂ እዛ ዓይኒ እዚኣ ርእይዎ ነው ብኩሉ እንታይ ዝበሃል ሸነኻታ ገለመታት ማዕረ ስካን ገለመታት ገብሩላ። ሕጂ ዶክተር እንታይ ይብሎ ማለት እዩ? ማንም ጠይብ ሕማም ዝበሃል የብላን እዛ ዓይኒ እዚኣ። ከመይ ጌራ ዘይትርኢ ዘላ ኣይንፈልጥን ኢና። እዚ ሕጂ እንታይ ኣለና ማለት እዩ? እቲ ኦርገን እቲ ኣካል እቲ ጠይብ ጥዑይ እዩ። ሓንቲ እንታይ ዝበሃል የብሉን። ወላሂ እዛ ሰበይቲ እዚ ኣይተብልን ኣላ ኣይትጠንስን ኣላ። ኦኬ ንዕ ንመራመር። እቲ ማሕፀን ሪኦሞ እቲ እንታይ ዝበሃል ሪኦሞ ኩሉ እቲ ቲዩብ ገለመታት ዘሎ ወላሂ ንምንታይ እያ ዘይተብል ዘላ ዘይትጠንስ ዘላ ንሕና ይንፈልጥ ኢና። ግን ደኣ ኸኒ ኣብቲ ናይ ኣካላት ማንም ጠይብ ክዕንቅፋ ዝኽእል ከም ሕማም ዝኣመሰለ የለን። ፀገም ጠይብ እዛ ኮሌት እዚ ኣይትሰርሕን ኣላ። እ? ፀገም የብላን። ሓንቲ ነገር ፀገም የብላን። ፀገም የብላን። እታ ኮሌት እቲኣ ያኒ ኦኬ ሓንቲ እንታይ ዝበሃል የብላን። ከመይ ንምንታይ ደኣ ኣላ ዘይትሰርሕ ዘላ ኣይንፈልጥን ኢና። ሕጂ እንታይ ኣለና ማለት እዩ? እቲ ኣካል ድዩ ንባዕሉ ተሃስዩን ተጎዲኡን ዘሎ ወይ ኣብቲ ኣሰራርሓ ናቱ እዩ? ንሱ ዋላ ሓንቲ እንታይ ዝበሃል የብሉን። ኦኬ እዛ ዓይኒ እዚኣ ኣብ ስርሓ ደኣ ኣላ ንሳ እንታይ ዝበሃል ተብል ዘላ ያኒ ዘይትሰርሕ ዘላ ደኣ እምበረይ ንሳ እኮ ኣይኮነት እንታይ ዝበሃል ተጎዲኣ ዘላ። ሕጂ ንሓንሳብ ለካ ወላሂ እንታይ ዝበሃል እቲ ኣካል እቲ ተጎዲኡ ኣሎ። እዛ ኩሊት እዚኣ ሓሚማ ኣላ። እዛ ኩሊት እዚኣ ጠይብ ንኢሻ ኣላ ዳርጋ ነቂፃ ኣላ። እዚታት መፀካ ምሽ? ሕጂ ብኸምኡ እዩ እቲ እንታይ ዝበሃል ንዓ ሕጂ ወላ ሓንቲ እንታይ ዝበሃል የብላ ግን ኣብቲ ስራሕ ናታ ሕጂ ንምንታይ ደኣ ኣላ ፅቡቅ ጌራ ዘይትሰርሕ ዘላ? እዚ ካልኣይ መርመራ ማለት እዩ። ተቀዳማይ ኣበይ ኣለና? እቲ ካልኣይ ኣብዚ ድማ ፅቡቅ ትሰርሕ ኣላ። ኦኬ ሓንቲ እንታይ ዝበሃል የብላን። ግን ደኣ ኸኒ ሳልሳይ ጉዳይ ኣለና ወይ ምክንያት ኣለና። እዚ ድማ ብደገ ዝመፅእ ዘሎ ሓደ ነገር ክኸውን ይኽእል እዩ። ሪኢኻ ኣለኻ ኣደምሶን? ሕጂ እዚ ናይ ኦቲዝም ሃል ጠይብ ጂናቲክሊ ኣብቲ ናይ ጂናት ናቱ ማለት ሲ ኣብ ዝወረሶ ዓይነት ናይ እንታይ ዝበሃል ኣሎ ያኒ ንበሎ ሕጂ ጉድለት ገለ ወይ ሕማም በሎ ገለ በሎ እዚ ወሪስዎ እዩ። እዚ ኣብ ኣቦታቱ ዘሎ እዩ። ከምኡ እዮም እዞም ዕለት እዚኣቶም እዞም ገዛ እዚኣቶም ከምኡ እዮም። ኣባ ሓጉ ኦቲዝም ነይርዎ፣ ኣቦኡ ኦቲዝም ነይርዎ፣ እዚ ቆልዓ እዚ ኣውቶማቲካሊ ኦቲዝም ኣለዎ። እንተ ደኣ እሱ ፅባሕ ትመርዒ ድማ ሙምኪን ኦኬ احتمال كبير ያኒ እንታይ ዝበሃል ሄሬዲቲ ተኣሽሙ ኦቲዝም ዘለዎ ዘለዎ ማለት እዩ። ሄሬዲቲ እዚ ተወረሰ ማለት ሄሬዲቲ። ኦኬ ወይ ድማ ኣብተን ቀዳሞት 5 ዓመት ኣብተን ቀዳሞት 5 ዓመት ለኣኑ እቲ ሓንጎል ናቱ እቲ ብሬን ናቱ እቲ ሓንጎል ናቱ ጠይብ ያኒ ኣብ መበል ሓምሻይ ዓመት ገለምታት ምስ በፅሐ ኻላስ እንታይ ክኸውን ኣሎ ማለት እዩ ሙሉእ ክሳብ ወዲ 5 ዓመት ዝኸውን እቲ እንታይ ዝበሃል ናቱ እቲ ናቱ ዘሎ ናይ ውሽጣዊ ያኒ ኣካላት ዝሰርሕ ዘሎ ሲ ጠይብ ይምዕብል ኣሎ። ጠይብ ሕጂ እዘን 5 ዓመት እዚኣተን ሲ ዝኾነ ነገር ክርኢ ይኽእል እዩ። እዚ ናይ ንበሎ ሕጂ እዚ ናይ ኦቲዝም ናይ እንታይ ዝበሃል ክንዛረብ እንከለና ኣብቲ ናይ ዋ ጠፊኣታ ብዛዕባ ኦቲዝም? እታ ቃል። ሰራዕ ላ ላ ላ እቲ እንታይ ዝበሃል እዎ፣ እዚ ናይ ኤፒሊፕሲ። እዎ። ኤፒሊፕሲ። እዎ፣ እዚ ዘውድቕ ሕጂ እቲ ዘውድቕ ሕማም ሕጂ ክሳብ ኣብተን ያኒ ዘን 5 ዓመት ዘምልእ እዚ ቆልዓ እዚ ኣብ ዝኾነ እዋን እንታይ ዝበሃል ክትፅበ ትኽእል ኢኻ። ኣብ ዝኾነ እዋን ክኸውን ይኽእል እዩ ማለት ሲ ኣብ ቀዳማይ ካልኣይ ሳልሳይ ዓመት ደሓን እዩ ነይሩ። ዳሕራይ መበል ራብዓይ ዓመት ምስ በፅሐ ወዲ 4 ዓመት ምስ ኮነ ምስ በፅሐ ካላስ ክወድቕ ጀሚሩ ገለመታት። ሕጂ ብዚ ኣውቶማቲካሊ ሓደ ካብቲ ዓብይ ግምት እንታይ ዝበሃል ንስኻ ትሕድሮ ማለት እዩ እቶም ሳይንቲስት ገለ ጠይብ ሙምኪን ሰብ እዚ ቆልዓ እዚ እኮ ምስኡ ተወለደ ግን ደኣ ኸኒ ኣብቲ ቀዳማይ ካልኣይ ሳልሳይ ዓመት ኣይርኣይን እዚ ነገር እዚ። ጠይብ ሕጂ እቲ ኣክቲቪቲስ ናቱ በዚሑ እቲ ቅልፅም ናቱ እንታይ ዝበሃል ስለ ደልል ስለ ዝበለ ዘልዕሎ ብዙሕ ነገራት ኣሎ ገለመታት ከምቲ ቆልዓ እንከሎ ኣይኮነን ዘሎ ብኸምኡ ዝኣመሰለ ጠይብ ብዙሕ ወፃዓ ናብቲ እንታይ ዝበሃል ሓንጎል ናቱ እንታይ ዝበሃል ከብል ስለ ዝጀመረ ሕጂ እቲ ዘለዎ ሕማም ተወረሰ ድዩ ወይ ድማ ጂነቲክሊ እንታይ ዝበሃል ያኒ እንታይ ዝበሃል ያኒ ክንበሎ ሕጂ ጉድለት ገለመታት ዘሎ ኣብቲ ናይ እንታይ ዝበሃል ናቱ ኣብቲ ናይ ጂነቲክ ወራሳ ጀነቲክ እዎ። ኣብቲ ናይ እወኒ ሕጂ እንታይ ኣሎ ማለት እዩ እዚኣተን ሕጂ ኣብዚ እዋን እዚ ክርእያ ጀሚረ ንምንታይ ለኣኑ ሕጂ ዝገብሮ ዘሎ ቅድሚ ሕጂ ይገብሮ ነይሩ 5 ዓመት ኣምሊኡ ሪኢኻ ኣለኻ ኣብ መበል ሻድሻይ ዓመት ምስ ረገፀ መበል ሻምናይ ዓመት ምስ ረገፀ ተመሊሱ እዚ ቆልዓ እዚ እንድሕር ደኣ ሕጂ ክወድቕ ገለመታት እንድሕር ጀሚሩ እዚ ውረሻ ገለመታት ኣይብሉኻን እዮም። ለኣኑ ካብቲ መፅናዕቲ ተኻየደ፣ ጠይብ፣ ክሳብ 5 ዓመት፣ ኦኬ፣ ክሳብ 5 ዓመት ዘለዎ ከርኢ ይኽእል እዩ። ግን 5 ዓመት ኣምሊኡ እዚ ቆልዓ እዚ ወይ ድማ መሊኡ ካብኡ እንድሕር ደኣ ሓሊፉ፣ እዚ ሓሊፍዋ ተሳጊርዋ እዩ እንታይ ዝበሃል ማለት እዩ። እቲ ሓንጎል ናቱ ኣልሓምዱሊላህ ኩሉ ተማሊኡ ኣሎ። ጠይብ፣ ኩሉ እቲ እንታይ ዝበሃል ዝነበረ ንኣሽቱ ንኣሽቱ ዝነበረ ኦርጋናት ሕጂ ኻላስ እንታይ ዝበሃል ተማሊኡ ኣሎ ማለት እዩ። ጠይብ፣ fully developed። ካብ ሕጂ ንንየው ኢላ ጌጋ እንታይ ክኾን ኣሎ ማለት እዩ? ብደገ ዝመፅእ ክኾን ኣሎ ማለት እዩ። ጠይብ፣ ብውሽጢ ክኾን ኣይክእልን። ሕጂ እዚ ብዛዕባ ናይ ኤፒሌፕሲ ኢና ንሕና ንዛረብ ዘለና። እዛ ነገር እዚኣ ሕጂ ኩሉ ክትከውን ትኽእል እያ። ሕጂ እዚ ናይ ኦቲዝም ንሕና ንብሎ ዘለና፣ ሃል እዚ በቲ ናይ እንታይ ዝበሃል፣ በዚ ናይ ሶሻል ሚድያ ገለመታት ምሽ ኣለካ ገለ፣ ለኣን ሶሻል ሚድያ ኒሃያ የብሉን፣ መጨረስታ የብሉን። ቲክቶክ ኣትሒዝካዮ ቆልዓ፣ ካላስ ተወዲኣ እያ እታ ነገር እቲኣ። እስኻ ኩሉ ወዲእዎ፣ ፀንቂቕዎ፣ ኩሉ ምስ ረኣዮ ተመኒዎ ክገድፎ እዩ ትብለኒ ኢኻ። ለኣኑ ኤቭሪ ሰከንድ ሓድሽ ነገር ኣሎ። ኤቭሪ ሰከንድ። ኩሉ ቀፃሊ እዩ ዝወርድ ዘሎ እቲ እንታይ ዝበሃል፣ እቶም ዝሰዱ ዘለዉ። ፈመጨረስታ የብሉን እዚ። ኢላ እዛ ቲክቶክ እዚኣ ክትዕፀዋ ኣለዋ። ምእንታን እንታይ ዝበሃል እቶም ሰባት እቲ ቅድመ ምዕፃዋ ዝነበሩ ኩሉ ሪኦሞ ወዲኦሞ ገለመታት ንኽትእስኻ ትብል። ግን ቀፃሊ ካብ ኮነ የብሉን፣ መጨረስታ የብሉን። እዚ ቆልዓ እዚ ከምዚኣ ዝኣመሰለ ኣትሒዝካዮ፣ ካላስ ከምዚኣ እንዳበለ፣ ጠይብ፣ ሓንጎል ምድንዛዝ ጥራይ ኣይኮነን፣ ግን ደኣ እቲ ኤፌክት፣ እቲ እንታይ ዝበሃል፣ እዚ ስክሪን፣ እዘን ቴሌፎን ገለመታት ዘውፅኦ፣ እቲ እንታይ ዝበሃል፣ ኣሽዓ ዘሎ፣ እቲ እንታይ ዝበሃል ዘሎ፣ እቲ ሬይስ ዘሎ እቲ ብሉሬይ፣ እወኒ፣ እቲ እንታይ ዝበሃል፣ እቲ ልቺ ናተን፣ ጠይብ፣ እዚ ጎዳኢ እዩ፣ ሃሳይ እዩ። ነቲ ዓይኒ ጥራይ ካይኮነሲ፣ ንዑ ተሳጊሩ እውን ኣብ እንታይ ዝበሃል ናቱ፣ ሓንጎል ናቱ ፅልዋታት ዘሕድሮ ብዙሕ ጎዳኢ ስለ ዘሎ፣ እዞም ስድራ ቤት እዚኣቶም ከምዚ ዝኣመሰለ ዲቫይስስ፣ ከምዚ ዝኣመሰለ እንታይ ዝበሃል ነገራት ኣትሒዞሞ ነዚ ቆልዓ እዚ፣ ትፈልጥ ኢኻ ንስኻ ከም ዝጉዳእን ከም ዝህሰይን ብብዙሕ ነገራት። ግን ናይ ግድን ኣይኮነን እዚ ነገር እዚ ኣብ ምንታይ ዝበሃል ዘብፅሖ፣ ኣብ ኦቲዝም ዘብፅሖ ኣደምሰን። ግን ደኣ ኸኒ ናብ ምንታይ ንምለስ ማለት እዩ? እዞም መፅናዕቲ ዘካየዱ ኣደምሶን፣ 60 ካብኣቶም እዚ ብሰንኪ ናይቲ ተጥዒም ሓደ ነገር ንሕና ብደገ ዘእተናሉ ናብቲ እንታይ ዝበሃል ናቱ ኣሎ፣ ናብቲ ስውነት ናቱ ኣሎ፣ እሱ እኮ እዩ ኣብዚ ብፂሕዎ ኢሎም እዚኣቶም 60 ካብ ሚእቲ። እቶም 40 ካብ ሚእቲ ሜዲካሊ ናታቶም ሲ፣ እንታይ ዝበሃል ምሽ ኣለካ ከምዚ ብቑዕ ዝኾነ ሜዲካሊ መግለፂ ነይርዎም ነይሩ ተትኸውን፣ ናይዞም 60 ካብ ሚእቲ ናታቶም ርእይቶ ዝህቡ ዘለዉ ነዞም በበሎ ማለት እዩ፣ መዓለዩ። ግን እዞም 40 ካብ ሚእቲ እዚኣቶም፣ ኣደምሶን፣ እዞም 40 ካብ ሚእቲ እዚኣቶም፣ ጠይብ፣ ናታቶም ርእይቶታት ማለት ሲ ከምዚ ክኾኑ ክኸውን፣ ከምዚ ሕጂ ንበሎ፣ እዚ ናይ ቴሌቪዝዮን ንበሎ። ጠይብ፣ ነዚ ቆልዓ እዚ እንድሕር ደኣ ንሕና ኣብ ሓደ ነገር ዝስሕቦ ፓሲቭ ኮይኑ ኣሎ ማለት እዩ፣ እዚ ቆልዓ እዚ። ፓሲቭ ማለት ድማ ንሱ ሓንጎሉ ኣይስርሕን እዩ፣ ርእይትኡ ኣይህብን እዩ። ሪኻ ኣለኻ፣ እሱ ከምዚ ኢሉ ተቐባላይ ጥራይ ኮይኑ ዘሎ ማለት እዩ። ሪሲቭ፣ ይቕበል ጥራይ እዩ ዘሎ እምበረይ ናቱ ምሽ ኣለካ ከምዚ እንታይ ዝበሃል ርእይቶ ዝህበሉ ነገር ኣይኮነን እዚ። ብኸምኡ እዚ ቆልዓ እዚ እንተ ደኣ ንሕና ኣቢልናዮ፣ እስር ኣቢልና ብሓደ ቦታ ኮፍ ኣቢልና ንቴሌቪዝዮን ጥራይ ዝርኢ እንድሕር ደኣ ጌርናዮ፣ ካብ ብዙሕ ነገራት ንኻይምዕብል ይድሕር ኣሎ። ናይ ግዲ 100 ካብ 100። 100 ካብ 100። እዚኣ እንታይ ዝበሃል የብላን። ኣደ ንቆልዑት፣ ጠይብ፣ ሱቕ ክተብሎም ኢላ ስርሓ ንክትሰርሕ ምእንታን ኣብ ቅድሚ ቴሌቪዝዮን ዶ ወይ ድማ ቴሌፎን ትህቦም፣ እዚኣ ተብሎም እያ ዘላ። ነዞም ቆልዑ እዚኣቶም ትጎድኦም ትሃስዮም እያ ዘላ። እዞም ቆልዑ እዚኣቶም ኣብዚ እዋን እዚ ክምዕብሉ ምእንታን ከንብቡ፣ ክፅሕፉ፣ ክመሃሩ ገለመታት ደኣሉ ዘለዎም እምበር እቲ ሓንጎሎም ምእንታን ክሰፍሕ። ንሕና ግን ነዚ ሓንጎል እዚ ኣደንዚዝናዮ ብከምዚታት ዝኣመሰለ። ዋላ እዚ ጌም ገለመታት ዘለዎም ገሊኦም እንታይ ኮይኑ መስሎም ማለት እዩ፣ እዚ ጌም እዚ እኮ ነቲ ሓንጎሎ ከም ዘስርሖ ገብሮ እዩ። ላ፣ ኣይገብሮን። ሳተን እየን እተን ነጥብታት እዚኣ ዝገብረን። ደጋጊሙ፣ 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 ሳተን ካብኣተን ኣይወፅእን እዩ። 10፣ 20 እንታይ ዝበሃል ኣለዋ፣ እንታይ ኣለዋ፣ ከምዚ ስጉምትታት ኣለዋ፣ ሳተን እየን ተወዲኣ እታ ነገር እቲኣ። ንዓኣተን ደጋጊሙ፣ ደጋጊሙ፣ እዚ ቆልዓ እዚ ከምዚ ዝኣመሰለ ንስኻ ዲቫይስ ክትህቦ ፍዕልን ትቆጥሎ ኢኻ ዘለኻ። እቲ ቁልዕነቱ፣ ጠይብ፣ ትቆጥሎ ኣለኻ ማለት እዩ። ኣብ ልዕሊኡ እውን ዝመፅእ ካልእ ሕማማት ኣሎ። ናይ ግድን ኣይኮነን እዛ ናይ እንታይ ዝበሃል ናይ ተውሕድ። ግን ደኣ ኸኒ هل توحد، لأنه توحد ክንብል ከለና ወይ ድማ እንታይ ዝበሃል ክንብል ከለና ኣብዚ ኦቲዝም ገለ ክንብል ከለና ኣደምሶን እዘን ነጥብታት እዚኣተን። طيب፣ ብዓይኒ ክርእየካ ኣይክእልን እዩ። طيب፣ ንሱ ሙሉእ መዓልቲ ናይ ቴሌቪዥን ክርኢ ናይ ዝወዓለ ኣዲኡ ፀዊዓቶ እንዳጎየ ከይዱ እንድሕር ደኣ ኣቢላቶ ማለት እያ፣ ወይ ቴሌቪዥን እንድሕር ደኣ ዓፅያትሎ ገለመታት ንዓ ከምዚ ግበር ገለመታት ኢላቶ። طيب፣ እሱ ካብ ዘረባ ተለኺቱ ገለመታት ክብል ኣይኮነን። ያላ፣ طيب፣ ወይ ድማ እተን ካልኦት ምልክታት ዘለዋ ካብ እንታይ ዝበሃል ቴሌቪዥን ገለመታት ዝመፃሲ፣ طيب፣ ኣሎ ከም ርእይቶ፣ ግን ደኣ ኸኒ ቅኑዕ ዝኾነ ይመስለኒ። ያኒ እንታይ ዝበሃል ኢላ እዚ ቆልዓ እዚ ካብ ተወለድሉ እዋን ክሳብ ኣብዚ እዋን እዚ እዛ ኣደ እዚኣ 24 ሰዓት ኣብ ቅድሚ እንታይ ዝበሃል ጌራ ኮይና ካልእ ነገር ዝመሃሩ ካብ ህይወት የለን ክንብል እንድሕር ኮይና ካልእ እዩ። ግን ደኣ ኸኒ፣ طيب፣ ፅልዋ ሕማቕ ክፉእ ጎዳኢ ዝኣመሰለ ሃሳይ ዝኾነ ነቲ ቆልዓ ፅልዋ ኣለዎ። እዚ ናይ እንታይ ዝበሃል እዚ ናይ ቴክኖሎጂ። ቴክኖሎጂ። እዚ ናይ እንታይ طيب፣ ዝበሃል ኣቡ ሓኒፋ፣ ምስታ ዘላ ግዜ ምናልባት ምስታ እታ ሕቶ ምእንታን ምልእቲ ክትከውን፣ ሕጂ ስኒ እቲ ሓደ ሰብ ከምዚ ዓይነት ቆልዓ እንድሕር ኣለዎ ኮይኑ እንታይ ክገብር ኣለዎ ሕጂ? ምናልባት ንዕኡ ከም መፍትሒ ዝኸውን፣ ብዙሕ እዚ ትንተናታት እዚ ሕጂ ሞር ንዕኡ ንኽፈልጦ ገይርዎ ኸውን፣ ግን እንታይ ክገብር ኣለዎ ሕጂ? ክወስዶ ዝግብኦ ስጉምቲ ኣብዘን ሓደ 5 ደቂቕ ወይ ገለ ተሪፈናና ኣለዋ፣ 3 ደቂቕ እንሻላ። እቲ እንታይ ዝበሃል፣ ያኒ ንበሎ ሕጂ ኣብዚ ንሕና ዘለና እዋን ብዙሕ ምዕባለ ናይ እንታይ ዝበሃል ኣሎ፣ ናይ መፅናዕቲ ኣሎ። ያኒ ኣደምሶን፣ ማለት ሲ ኣለና ዓይነት ናይ ቴራፒ። ሕጂ ከምዚ ናይ እንታይ ዝበሃል ኣሎ፣ እዚ ናይ እንታይ ነው ዝብሎ፣ ስፒች ቴራፒ ኣሎ፣ ሙተኸስሲን ኣለዉ፣ እንታይ ዝበሃል፣ ሰብ ሞያ፣ ሰብ እንታይ ዝበሃል፣ እዚኣቶም ሰባት እዚኣቶም ብትምህርቲ ብምፅናዕቲ፣ ሕጂ እታ ኣደ ከምዚታት ክተቕርብ ኣይትኽእልን እያ። እዞም ሰባት እዚኣቶም ብምፅናዕቲ ተኻይደ ስለ ዝኾነ ከመይ ገይሮም ነዚ ቆልዓ እዚ፣ طيب፣ ከም ያኒ ንኽዛረብ ምእንታን፣ መልሓሱ ንኸብል፣ ንኸላማመድ ምእንታን ዝጥቀሙሉ ጥበባት ገልመታት ኣሎ። ናብዚ ንሕና ናይ ግድን እንታይ ዝበሃል ከብለና ኣለዎ፣ ናይ ከምዚ ዝኣመሰለ ሓገዝ ናቶም እውን ዝኾነ ክንሓትት ኣለና። ፍሉይ እኮ ኣለዎም፣ ሓቀይ ዶ? ናቶም ፍሉይ ዝኾነ እውን ትምህርቲ ኣሎ። ኣለዎም እዩ። እወ። ኣሎ። ስለዚ ናይ ግድን ኣብኡ ከእትውዎ ኣለዎም። ኣለዎም። ካብኡ ዝወሃብ ታዕሊማት ወይ ካብኡ ከዓ ዝወሃቦም መምርሕታት ገለ ክኸተሉ ኣለዎም ማለት እዩ። እዚኣ ብሓደ ወገን፣ ብናይ ሩቅያ ወገን ከኒ? ናይ ሩቅያ ድማ ጠብዓን ንሕና ይንፈልጥ ካብዚ ዝበልናዮ ዓንቲ ወይ ሃል እዚ ነገር እዚ ሲ ብደገ ዝመፅእ ዶ ክኸውን ይኽእል እዩ፣ ብዓይነ ሰብ ዝመፅእ ዶ ክኸውን ይኽእል እዩ፣ ወይ ድማ ሸይጣን እዩ። ጠብዓን እዚኣ ንብዙሓት ሰባት በዚኢታት ዘየብሉ፣ ያኒ ነዚኢታት ያኒ ዘይሰምዕዎ፣ ዘይተማሃርዎ፣ ዘይኣምንሉ ገለ ከቢድ ክኾኖም ይኽእል እዩ። እንታይ እዩ ሸይጣን ዶ ገለመታት ክትብል ከላ፣ ግን ሓቂ እዩ እዚ። ኣለዉ፣ ያኒ ብዙሓት ሰባት ስብሓንላህ፣ ካብ ኖርማል ኣክቲቪቲ ናይ መዓልታዊ ዘሎ እንታይ ዝበሃል ዝዕንቀፉ ብዙሓት ሰባት ኣለዉ። ንሓንሳብ እግሩ እትሓዝ ክኸይድ ኣይክእልን እዩ። ሕክምና ክኸይድ ፅቡቅ ገይሮም ርእይዎ፣ ተመራሚሮም ንሪኦ ነገር የብልናን። ገለመታት፣ ብዛዕባ ናይ ንምንታይ ኢኻ ክትከይድ ዘይትኽእል ዘለኻ፣ እስኻ ጥዑይ ኢኻ፣ ግን ኣይንፈልጥ ኢና፣ ወፃእ ካብ ኢዶም ስለ ዝኾኑ ኣይንፈልጥ ኢና ገለመታት ኢሎም ዘብልዎም ኣለዉ። ያኒ ስብሓንላ ዝመልስዎም ሰባት ኣለዉ። ብሕክምና ሰብ እዚ ሓንቲ ዝረኽቦ ዓይነት ናይ እንታይ ዝበሃል ሓገዝ የለን። ካላስ እንተ ደኣ እዚ ሰብ እዚ ብካልእ ዘይኣመነ እንድሕር ኮይኑ፣ እቲ ናይ መንፈሳዊ ናይ ገለመታት ንብሎ እንድሕር ዘይኣመን ኮይኑ፣ ካላስ እተን ተሪፈንኦ ዘለዋ ህይወቱ ከምኡ ኢሉ ክሓልፈን እዩ ማለት እዩ። ግን ደኣ ኸኒ ቅድም ቀዳድም ሩቅያ እዚ ፈውሲ ረብል ዓለሚን ስብሓነ ወተዓላ ዝሃበና። ወረብል ዓለሚን ስብሓነ ወተዓላ እቲ ፈውሲ ናቱ ኩን ፈየኩን ኩን ኢሉ፣ ረብል ዓለሚን ስብሓነ ወተዓላ ኣብኣ ትውዳእ እታ ነገር እቲኣ፣ ካላስ ትኸውን ማለት እዩ። ረብል ዓለሚን ስብሓነ ወተዓላ ኣስባብ ገይሩሉ። ሓታ እቲ እስኻ እንዳ ሓኪም ከይድካ እቲ ፈውሲ እቲ ሓኪም ዝበካ ንባዕሉ ዝስራሕ ኣይኮነን። ኢላ ረብል ዓለሚን ስብሓነ ወተዓላ ስራሕ እንተ ደኣ ኢልዎ ነዚ እንታይ ዝበሃል እዚ ኣሕዊ ኢልዎ፣ ኣጥዒ ኢልዎ፣ እንታይ ዝበሃል ምስ በሎ ረብል ዓለሚን ስብሓነ ወተዓላ ደኣሉ ጠቓሚ ዝኸውን ነቲ ወዲ ሰብ ደኣሉ እምበረይ፣ እቲ ፈውሲ ንሕና ንወስዶ እኮ ንባዕሉ፣ ጠይብ፣ ሓይሊ ኣለዎ ናቱ፣ ነታ ምእንቱ ኢሉ ተሰሪሑ ዘሎ ሰብ ክገብር ገለመታት ኣይበሃልን እዩ። ንሕና ከም ሙእሚኒን ንኣምን ኢና፣ እዚ ኣስባብ እዩ። ከምቲ ረብል ዓለሚን ስብሓነ ወተዓላ ንሓደ ሰብ ብማይ ዘሕውዮ፣ ረብል ዓለሚን ስብሓነ ወተዓላ ብኸኒና የሕውዮ፣ ረብል ዓለሚን ስብሓነ ወተዓላ ብቓል የሕውዮ። ጠይብ፣ ፈረብል ዓለሚን ስብሓነ ወተዓላ እሱ ካብ ኮነ ዝቋጸጸሮ ዘሎ ወኢሉና እቲ ዝበለጸ ፈውሲ ቁርኣን እዩ። ረብል ዓለሚን ስብሓነ ወተዓላ وننزل من القرآن ما هو شفاء ورحمة للمؤمنين። ወይ ኢሎምና ረሱሉላሂ ሰለላሁ ዐለይሂ ወሰለም። ሰለላሁ ዐለይሂ ወሰለም። ተፈደል። ወረሱሉላሂ ሰለላሁ ዐለይሂ ወሰለም ኢሎምና እንተ ደኣ ያኒ ዝበለጸ ፈውሲ ደቂ ሰባት ዝወስድዎ ኣሎ ድዩ ዝበሃል ኣሎ እንድሕር ኮይኑሲ፣ ጠይብ ኢሎም ቁርኣንን መዓርን እታ ማሕጎማ። ኣብዚኣ ተድልየና ዘላ ካብዘን ሰለስተ እዚኣተን ዘኪሮሞ ዘለዉ ረሱሉላህ ሰለላሁ ዐለይሂ ወሰለም ቁርኣን ሲ እንታይ ዝበሃልኩም ምዃኑ፣ ፈውስኩም ምዃኑ። ፈብኸምኡ ንብል ንዝኾነ ዓይነት ናይ ሕማም ይኹን ናይ ገለ ይኹን ሲ ቁርኣን ይቀርኣሉ። ለኣኑ ቁርኣን ፈውሲ እዩ። ጠይብ፣ ኣብ ልዕሊኡ፣ ጠይብ፣ ቁርኣን ጥራይ ክኸውን ኣለዎ ይኮና ንሕና ንብል። ኦኬ፣ እንዳ ሓኪም ትኸይድ፣ ንስኻ ትረኣይ፣ ካልእ ኣፋውስ ኣሎ እንድሕር ኮይኑ፣ ዝበለጸ ከማን፣ እቲ ዝኸበረ ከማን፣ ጠይብ፣ ውሰድ ደሓን። ለኣኑ ሰበብ ኢኻ ንስኻ ትብል ዘለኻ ማለት እዩ። እቲ ሰበብ ሲ፣ ጠይብ፣ ንስኻ ከም ሰበብ ክትኣምነሉ ምእንታን፣ እዚ እቲ ተወኩል፣ ሓቂ ተወኩል ናብ ረብል ዓለሚን ስብሓነ ወተዓላ ክንብል እንከለና ንሕና፣ እቲ ዝበለጸ ኣስባብ ንስኻ ትፍጽም እሞኒ፣ ዳሕራይ ናብ ረብል ዓለሚን ኢኻ ትገድፎ። እዚ ሰበብ እዚ እኮ ኣይኮነን ንባዕሉ ዝገብር። ግን ደኣ ኸነ ኣነ ብዝከኣለኒ ሲ ከም ወዲ ሰብ፣ እቲ ወዲ ሰብ ዝከኣሎ ብዝበለጸ ኣገባብ ገይረዮ ኣለኹ። ብናተይ ሸነኽ። ካብኡ ንንዮ ናብ ረብል ዓለሚን ስብሓነ ወተዓላ ዝገድፎ። ግን ንስኻ ናብቲ ዝደኸመ፣ ናብቲ እንታይ ዝበሃል ኬድካ፣ ጠይብ፣ እዚ እቲ ሰበብ ዝከኣለኒ ኣክንዲ ትብል፣ ላ፣ እቲ ዝበለጸ እሞ ግበር፣ ዳሕራይ ናብ ረብል ዓለሚን ስብሓነ ወተዓላ ትገድፎ። እወ፣ እቲ ናይ ኣብኣ ከለና ሸኽ ኣቡ ሓኒፋ፣ ሕጂ መዓር ክትዝክር ከለኻ፣ እቲ ሰብ እንታይ እሞ ክገብሮ መዓር ክብል እዩ? እንታይ እዩ ክገብር? ከመይ ገይሩ ክወስዳ ግብኦ? ማለት እቲ ምሻሉ ሓደ ሜዲሲን ክበካ ከሎ ኣብ መዓልቲ ክንዲዚኣ፣ ክንዲዚኣ፣ ከምዚኣ ጌርካ ውሰዳ ስለ ዝብል፣ እቲ ሰብ ከምኡ ስለ ዝጽበይ፣ መዓር ክንብል ከለና፣ ቁርኣን ክብል ከለና፣ እንታይ ክቕረእ ኣለዎ? መዓስ ክቕረእ ኣለዎ? ዝብል ሕቶታት ስለ ዝመጽእ፣ ነቲ ሰብ ምሉእ ኢንፎርሜሽን ምእንታን ክረክብ፣ ናይ ሓንቲ ደቂቕ ትኸውን፣ እንታይ፣ ከመይ ከመይ ይገብር ኣሎ? መዓር ጠብዓን ንሕና እቲ እንታይ ሓንቲ ነገር ክንረጋግጽ ኣለና ብዛዕባ ናይዚ መዓር እዚ። ጠይብ፣ እዚ ጽሩይ ዝኣመሰለ መዓር ክኸውን ኣለዎ። ጠይብ፣ ካብቲ ናይ ሕጂ ናይ ሓደ ሰብ ኣብዚ ናይ ሱፐርማርኬት ከይዱ ገለመታት ክወስዶ እንድሕር ኮይኑ፣ እዚ እንታይ ዝበሃል እዩ? እዚ እንታይ ዝበሃል እዩ? እንታይ ኢና ንብሎ? ጠይብ፣ እዚ ሽኮር ተሓወሰ እዩ። ጠይብ፣ ሽኮር ተሓዊሱ ናና በጽቢጾም በረይ ነተን ሽኮር በጽቢጾም ነተን ንህቢ ህብወን፣ ንሳተን በዚ ሰትየን በዚ ውጽኦ። ጠይብ፣ እዚ እንታይ ኮይኑ? ሽኮር እዩ፣ እዚ ሽኮር እዩ። ስለዚ ካብኡ ትጽበዮ ነገር የለን። ንሕና ረብል ዓለሚን ስብሓነ ወተዓላ ክብለና እንከሎ፣ ونخرج من بطونها شرابا مختلفا ألوانه فيه شفاء። እዚ መዓር እዚ፣ እዘን ንህቢ እዚኣተን ካብ እንታይ ዝበሃል ዘበሎ፣ ያኒ ካብ ዘርእታት፣ ፍዮሪታት ዘሎ ዘርኢ እወን እዩ ዘብሎ፣ ያኒ ዝኣኻኽብኦ ዳሕራይ ጽሩይ ከም ምዃኑ ድሕሪ ኣረጋጊጽና፣ ጠይብ፣ እቲ ዝበለጸ ኣገባብ ከመይ ጌርካ ክትወስዶ፣ ኣብ እንታይ ዝበሃል፣ ኣብ ማይ ቁሩብ ትለይ ሙቕ ዝበለ ማይ፣ ጠይብ፣ ብማንካ፣ እንታይ ዝበሃል፣ ኣሕቂቕካ ኢኻ ትሰትዮ። ኣብ ሓንቲ ካሳ ማለት እዩ። ኣብ ሓንቲ ቢኬር ሓንቲ ካሳ ማይ ጌርካ፣ ሓንቲ ማንካ ትኣክል፣ ዓባይ ማንካ ናይ ንበልዓላ ናይ ምግቢ። ኮይና፣ ጠብዓን ንስኻ ትደጋግሞ ኢኻ፣ ንሓንሳብ ኣሎ። ጠይብ፣ ያኒ ክልተ ግዜ መዓልቲ እንድሕር ወሲድና እኹል ዝኾነ ኣሎ፣ ኣብ ጥራይ ከብድኻ ንግሆ፣ ያኒ ሓንቲ ነገር ከይወሰድካ እንከለኻ፣ ካልኣይቲ ድማኒ ለይቲ ቀቅድሚ ድቃስካ ድማኒ፣ እዚኣተን ክልተ ዝውሰዳሉ ዓይነታት ኣሎ። ኣሎ ድማኒ ንሓንሳብ ሸውዓተ ግዜ መዓልቲ ትወስደሉ፣ ያኒ ኩነታት ድማኒ ኣሎ። ግን ደኣ ኸኒ ዓባይ ማንካ ኣብ እንታይ ዝበሃል ኣሕቂቕካ፣ ኣብ ማይ ኣሕቂቕካ፣ ኣብ ኩባያ፣ ኣብ ብኬሪ ኣሕቂቕካ ትሰትዮ። እወ፣ ደሓር ክድቅስ ከሎ ቁርኣን ትቐርኣሉ ወይ ያኒ መዓውዘተይን፣ ከምኡውን ቁል ሁወ ላሁ ኣሐድ፣ ቁል ኣዑዙ ብረቢል ፈለቅ፣ ቁል ኣዑዙ ብረቢን ናስ። ኣይዋ፣ እዚ ኣየቱል ኩርሲ፣ ኣብቲ ናይ መጨረስታ፣ እወ፣ ኣብቲ ኣየቱል ኩርሲ። ጠይብ፣ ኣብቲ ናይ መጨረስታ ዘላ ክልተ ኣያ ናይ ሱረት ኣልበቀራ፣ آمن الرسول بما أنزل إليه من ربه والمؤمنون። ከምኡ ድማኒ ዓይኒ፣ ዓይኒ፣ ዓይኒ ዝብላ ኣያት፣ ወይ ድማ ናይ ሓሰድ ዘለወን ኣያት ንበሎ ሕጂ እንታይ ዝበሃል ያኒ ኣብ ቁርኣን፣ እንሻኣላህ፣ ያኒ፣ أم يحسدون الناس على ما آتاهم الله من فضله، ود كثير من أهل الكتاب لو يردوكم من بعد إيمانكم كفارا حسدا من عند أنفسهم. ጠይብ፣ ከምኡ እንዳበልካ እዚአን ናይ ሓሰድ ዘለዋ ኣያት እዚኣተን፣ ጠይብ፣ ኣብ ሱረት ያኒ ተባረክ ከማን ኣብቲ ናይ መጀመርታ፣ ጠይብ፣ ዘለዋ ናይ ሓሰድ እዚኣተን ወይ ድማ ናይ ዓይኒ ማለት እየን። እዚኣተን ኩላተን እንሻላ ተዓላ ኣብቲ ናይ ማይ ቀሪእና፣ ጠይብ፣ ምስቲ ዝስተ ዘሎ መዓር እንድሕር ኮይኑ ወይ ድማ ሓተ ነፍሱ ንኸማን ንሓፅቦ ክሕፀብ እንከሎ ኣብ ኩባያ እንታይ ዝበሃል ወይ ድማ ብኬሪ ከምኡ ጌርና ቀሪእና ድማ ኣብቲ ማይ ዝሕፀበሉ ንሕውሶ፣ ሳንኬሎ ገለ ኣለና እንድሕር ኮይኑ፣ ጠይብ፣ ከምኡ እንዳገበርና ነፍሱ ንሓፅቦ ነስትዮ፣ ምስ ካልእ ነገራት ድማ ዝውሰድ እንዳበልና እንዳሓወስና እዚ ቆልዓ እዚ እንሻላ ብኢድኒላ ዓዘ ወጀል። እዚ ሕጂ ብተደጋጋሚ ማለት እዩ፣ ብመዓልታዊ ክሳብ ንሪኦ እቲ ለውጥታት ኣብኡ ዘሎ ማለት እዩ። ባረከላ ፊክ። እንሻላ። እታ ግዜ ሰሪቕናሎም ኢና ቁሩብ፣ ቁሩብ ወሲድናሎም ኣለና እታ ግዜ። ባረከላ ፊክ ሸኽ ኣቡ ሓኒፋ። እንሻላ ነዚ መፅእ ዘሎ ግዜ እውን ግን እቲኣ ዓንቶይ ዝበልካያ ናይ ብሓቂ ኣብዚ ናይ ተዋሑድ ኣዐርዩ ዝተገለፀላ መደብ ዝሓለፈት ስለ ዘላትና ንዓኣ ርኢኹም ተመሊስኩም ኣብቲ ናትና ኣቲኹም ንዩትዩብ ክትርእይዋ በዚ እንተኣሽሙ ይሕብረኩም ማለት እዩ። ክቡራት ተኸታተልቲ እምበኣር ናይ ሎም መዓልቲ በዚ ወዲእና ኣለና። ከምኡ እውን ኣቡ ሓኒፋ ብጣዕሚ ነመስግነካ፣ ባረከላ ፊክ፣ ጀዛከላ ኸይረን እንዳበልና ንዝመፅእ ዘሎ ግዜ ንፅበየካ ማለት እዩ። بارك الله فيكم، جزاكم الله خيرا. ወኩላቶም ተኸታተልትና ኣሕዋትን ኣሓትን ከመስግኖም እፈቱ ማለት እዩ። ብሰንኮም እዩ እዚ ፕሮግራም እዚ ጣጢዑ ኣብዚ በፂሕና ዘለና በፂሑ። ፈሓቦ ንብሎም ንዓኣቶም እውን እንሻላ ተዓላ ዝኾነ ዓይነት ናይ ሕቶ ገለ ኣለዎ እንድሕር ኮይኑ እውን ምሳና ኩሉ ግዜ ክካፈሉ ቀፅሉ ንብሎም ማለት እዩ። እወ፣ ባረከላ ፊክ ሸኽ ኣቡ ሓኒፋ። ከምኡ እውን ሓደ ሰብ ዝሓተተ ኣሎ ብዛዕባ ናይ ሕልሚ ጉዳይ ዝበሎ እሞ ዝመፅእ ዘሎ ግዜ እዚ ናይ ተፍሲር ኣልኣሕላም ከመይ ክንገብር ኢና እንሻኣላህ እስኪ ኣብ ዝመፅእ ምናልባት ክንዛረበሉ ኢና። ክሳብ ዝመፅእ ዘሎ ሰሙን ንራኸብ ግን በዚ ፋንወኩም። ንኩላትኩም ሰላም እንዳበልኩ ኣብ ዘለኹሞ ጥዕናን ዓፍያ ኩሉ ንትምነየልኩም ማለት እዩ። ፀፅቡቁ። ከምኡ እውን ምስ እቲ ብፍላይ ድማ ከምዚ ዓይነት ሕማማት ዘለዎ ሰብ ክከታተልን ሕቶታት ዘለዎ ክሓትትን እዚ መደብ እዚ ክፉት ስለ ዝኾነ ንዕኡ ተመሊሱ ዝጠቕመሉ ስለ ዝኾነ ክፉት እዩ ኩሉ ግዜ ማለት እዩ። እንሻኣላ ሕተቱና ክምለሰልኩም እዩ። ስለዚ ናይ ሎሚ በዚ ወዲእና ኣለና። ክቡራት ተኸታተልቲ ዝመፅእ ዘሎ ሰሙን ክሳብ ንራኸብ ደሓን ኩኑ። السلام عليكم ورحمة الله وبركاته.